ሻሎም ሻሎም፣ ህዝቢ ኣምላኽ ሰላም ኣምላኽ ንዓኻትኩም ይኹን። እዚ ኬብሮን ሾው እዩ። ኬብሮን ሾው ኣብ ትሕቲ ፅላል ኬብሮን ኢንተርናሽናል ኣፖስቶሊክ ዝተዳለወ ኮይኑ ከምቲ ሕሉፍ ጀሚርናዮ ዘለና መደባት ዝተፈላለየ ሰብ ፀጋን ሰብ ሞያን እናምፀና ኹን ህዝቢ ኣምላኽ ንምብራኽ ተዳልዩ ኣሎ። ከምቲ ወትሩ ምክትታትኩም ኣይትፈለዩና ሎማዓንቲ እውን ምስ መንእሰይ ኣገልጋሊ ተስፉ ሒዘትኩም ቀሪበ ኣለኹ። ኣዳላዊት መደብ ኣርሴማ ንጉሶ ሰፋዊ ይበሃል። ሰናይ ምክትታት ዌልካም ዌልካም ኣገልጋሊ ተስፉ። ቴንክ ዩ ኣርሴማ። ተሻሎም ሻሎም ሻሎም። ሰላም ህዝቢ ኣምላኽ ሰላም ኣምላኽ ንዓኻ ይኹን። እዚ ቅንያት ርሑስ ሓድሽ ዓመት ቅንያት ሓድሽ ዓመትን ልደትን እዩ። ርሑስ ሓድሽ ዓመት ሰናይ ምጅማር እብለካ። ቴንክዩ ፎር ካሚንግ ከዓኒ ነዚ ዕድመ እዚ ኣኽቢርካ ፀውዒተ ኣኽቢርካ ስለዚ መፅኻ ብጣዕሚ እየ ዘመስግነካ። ግዜካ ፀቢብካ ኩሉ ነገራት ተዳሊኻ ስለዚ መፅኻ የመስግነካ። ናይ ሎም ዓንቲ ምልላይ ክትከውን እያ መደብና። ስለዚ መጀመርታ ምልላይ ብነፍስኻ ክንጅምር ኢና። ኣገልጋሊ ተስፉ መን እዩ ብዝብል ማለት እዩ። ክብሩን እግዚኣብሔር ይኹን። ታንኪዩ ኣርሴማ ሃፍተ፣ እግዚኣብሔር ባርኪ። ክብርና ኣምላክ ይኹን። መጀመርያ ልዑል እግዚኣብሔር ስሙ ብሩኽ ይኹን። ነዚ ዕድል ዝሃበና ኣምላኽ ስለዝኾነ እግዚኣብሔር ተመስገነ እዩ። ንዓኸ ድማ ምስጋና ግባእኪ እግዚኣብሔር። ብጣዕሚ መንፈስኪ ዘቐመጦ ሰዓት ነዚ ሸው እዚ ክተዳልዊ ውኡ ከዓ ንእግዚኣብሔር ክብሪ መዲብኪ ዝተፈላለዩ ናይ እግዚኣብሔር ሰባት ንኣዳም ህዝቢ ኣምላኽ ድማ ንበረኸት ምክንያት ስለዝኾንኪ እግዚኣብሔር ስለኺ ስሙ ብሩኽ ይኹን። ንቴንኪ እግዚኣብሔር ተመስገነ እዩ። እዚ ናብቲ ሌላ ከኣቱ ሽመይ ተፍቃል በራ ትባል ኣብ ከተማ ኣስመራ ኣብ ከባቢ ሰንበል እየ ተወሊደ። ኣብኡ ድማ ዓብየ። ከምቲ ኩሉ ሰብ ድማ ናይ ገዛውቲ ምልምማድ ዝገብሮ ከምኡ ኩዕሾ እግሪ ተፃዋታይ ነይረ። እዚ ከምኡ ድማ በቲ ኩዕሾ እግሪ ብቁርብ ብምዕባይ ኣብ ክለባ ተሓር ኣብ ተፀንቢረ ፃ ነይረ። ከምኡ ድማ ኣብቲ ናይ መንእሰያት ብሃገር ደረጃ እውን ቅርባውን ቅርብ ኣበርክቶ ገይረ ነይረ። ካብኡ ድማ መገሻ ምጋሽ ኣብ ኣሜሪካ ኣብ ሲያር ዋሽንግተን ይቕመጥ ኣለኩም ማለት እዩ። እግዚኣብሔር ተመስገነ ይኹም። ዝመስል ሕፅር ዝበለ ኣምላኽ ተመስገነ ይኹም። የሱስ ይባረኽ። ወላ ብስፖርት ሲ ብወንጌል ጥራሕ ዘይኮነስ ወላ ብስፖርት ወላስ ኣብቶም ተስፋ ዝግበረሎም ኢኻ ነርካ ማለት እዩ። ፕሬዝ ጋድ ተስፋሓ ወይ ኣነ ቅድሚ ናብ ወንጌል ምፀይ እወ እድሚ ናብ ወንጌል ንምፀይ ዝነበረ ፍሩ ድሕር ባይታ ተዛሪበ እግዚኣብሔር ተመስገነ ይኹን። ስለዚ ስፖርተኛ ከም ዝነበርኩ ሕጂ ድማ ኣብ ኤሜሪካ ይቕመጥ ኣለኹ። ብድሕሪ ድማ ናይ ወንጌል ዝመፃኸሉ ሁኔታታት ቀሲልና ስለንዛረበሉ ብከመይ መንገዲ ከም ዝኾነ ነዚ ንክገልፅ ኢለ እግዚኣብሔር ተመስገነ ይኹን። ተስፋሓ ወይ ኩሉ ግዜ ከምዚ ኣብዚ ሕጂ በፅሕካዮ ዘለካ ደረጃ ንክትበፅሕ ስቕኢልካ ይኮነ ሕጂ ቅንሽተይ ባ ጌርካ ንለካ ሕጂ ቅድሚ ናብ ጎይታ። ምክንያቱ ከም ንፈልጦ ምስክርነታት ነብሳት ይሓነፅ እዩ ኩሉ ግዜ እውን ይብላ ኣለኩ እዚኣ ቃል እዚኣ። ምክንያቱ ገለገለ ኣለዉ መንእሰያት ተስፋ ዝሰኣን ግን ካብ ሓመድ ኣልዒሉ ሰብ ዝገብር እግዚኣብሄርካ እዩ። ገለገለ ከምቲ ኩሉ ግዜ ንብሎ ዓቢ ከሎ ገለ ድማ ብካልእ ባክግራውንድ ፀኒሑ ግን ናብ ጎይታ ይመፅእ ናብቲ ፃውዒቱ ናብቲ ቀደም ዝተመደቦ ይመፅእ ማለት እዩ። ሕጂ ቅድሚ ናብ ጎይታ መምፃእካ ከመይ ነይሩ? ብዘይካ ትክዕሶ ምፅዋት ከመይ ይመስል ነይሩ? እግዚኣብሔር ተመስገን ይኹን። ሂወት ቅድሚ ናብ ጎይታ ምምፀይ ኣነ ብዙሕ ዘሐጉስ ሂወት ኣይነበረን። እሱ ድማ እንታይ እዩ ከምቲ ኩሉ ሰብ ኣብ ዓለም ክመፅእ ከሎ ከምኡ ንክነብር መናብሮ ንክቅይር ይሰርሕ ይበልዕ ሰቲ ምንም ዝጎደለኒ ነገር የለን ኮታ ብሓፂሩ ኣነ ንጎይታ የሱስ ክርስቶስ ምቕባለ እዩ። ኣብ ምድሪ ኤሜሪካ ኮይኑ ኣብዚ ከተማ እዚ ኣብ ሲያርል ንጎይታ የሱስ ተቐቢል እየ።
هجي بزغون يكون أبهيوت بسانكو نجار والحد يلا نجار جن نعيش السلام نعيش عرفتي هيوت بحال أي نبرة الماضي سلزي نفسي أب سبب كنادات أي نبرة الماضي أنت السقاط هيوت وبيتا يسوس كسوس هيوتي سلزي بزي يسوس كسوس من بار مالت أموت من ملاس مالت أزي نحاتيات ماننت حسكا أبغورنا موت من ملاسي أو رماش إنك تعلو تسمع مغرات تعلو سلام يلن كسع أنا هجي سيمبلي أبتكرني ويتا يسوس كسوس مقبالي حدا حطنا بهوتي مزيو نسر ما سب نمنتاي تفتير الزبن كوشن أبهوتي نس مثلا لحر زغبر كله أكتيفيتي ما تميسه كله كفتشو جميرا ما سرما سب يبلا يستي يركس يتس سرحه خي كاو خاي ملس تدغاغ من هيوتي ليكو مات لذي ولا حانت ترغم زي بولو هيوت كوين النعي مات لذي هيوت ترغم سينالو مخنياتو منن زحالف كو هيوت زمت اخو هيوت ولا حانت ترغم الوي بحجيون زحاس وزن وركون ولا حانت وحسنت انا ورهم كومي عزيز دغاغ من هيوتي سلازي بزي عملاخ سلازي نبركو نعي والحانتي ترقو ما نبركم سلازي ابتسفى موراس عمو قروم رام سلام زي قولي هوت كلم زي عينة هوتي نيرن سلازي ويدا يسوس كسوس مستقبل كوغن ترقو هوتاي مخانو ولما هوت كستما قروغي لهم سلازي اكزابي يسمسكن يقوم لازي كوشن زي حتى تقول لهم إن هيوتي ما سخره ولا يكاد سمن من تاعي مخنياتي سفتيه نخبل عليه نخسرتري سريح نخمل لسدي كتساعدي كم خد دعاء جمدي ترقم زي يقول هيوت نخنا بردي عمل خفتيه هو سلزي نزي كم زي كونه تردي إنني يرجع جن تريل ناس مفتارو مخنيات كره بايكالكم مخنيات بومرو زبط سحسر زي كونه ما أدري سلزي نسبات كي ترفع أحد سنيري كان دعينا تحطه نحرر قال لك أخوي نسي نام سلالة خوستك يزبوني سبات ألو أي تحت هذا الناس بولنون سبات ألو مقنياتو ناس عامي دروس أزغونا بزح مسترات زي أبير ناس مفتارو مقنيات كفوتو أي تلني زي أبير زي أبير زي أبير تمسكني واو wonderful سلازي قرب قاتن كفابيل كان سازن جويتا معناته كم قلنا ما رح نخلص تقبل كله أما درس الدات كأي معناته لذي تشعر زنا برح وين شاء الله feelings تسمع كله جويتا مستقبل كيا I think درجة زبد حتى تدي على كمين يرتشع هوا هو وين هذا أبو مسكون كوي ولد أدم مسكون كتسمع كفيلينج على أتى جويتا مستقبل كها خالد نك feelings كم كمين يرتشعوها ويدخل قبل كلها تعين challenge خنير كون تعين progress غير كم خناتو قال كم كل كذي مسكرنات قوي تام مستقبل كم سدري كانت إلى قال له بس إحنا قرأت عنه بده فتح زمت أكا إن جزء أرسو أبتزت أنا حكايو environment challenge خنا كاي كم زي شو عنش عود كتب التدري ليها زي كمين يرتها وهو كمين كان يرى تا feeling بعد عامة مهرات كان يرو تعمي عميزين مخنياتو مجمريا أنا ناي سترابيتي تنسلو قلب بزوح بخوم عين سلزي عبقو سترابيتي أبوي برهبال عادي لما مراشما سو حواتي لما خومو كلهم مقضايهم بعال ألقا سنو عديهم تشكي بالو زيون ما بنات عن الناس اللي زعبيني بزح ناي ناي صدرات صعنة بزح هنا برد كامل السنة تي دليتي ناقولكو زعابو سبي صو عبت دليتي في مخرونا معرني بزح تصعنة زقبل ليكن ولا حدا سبى إلا برد ما أنت لازم عبت سدت كاس لازم ناقولكون بيني زنا برني رماجي عبت سدت مسمى تاخو صدرة بيتي كلهم عبوا إيرتر أمي رماجي ناقز عبير تمسكني يكون عبت جزيت جنا أنا قولت أسوس كسوس كبر اللي خلوه زنبرة جزي نايموتن هيوتن جزي نيرن عايمات أزي أبزي زح حساب زمسين نسوي ترقم ناي هيوت انتي مخانو
مفلات مسانغو نابچنگت يو شمي من ماتي هذه كچنا جميرا هيوت منبر كصلو جميرا اب عالم ماتي نورمال بسغا منبلاس بسغا منبر كم سر منبر كصلا ان جميرا سلازي ترغوم زي بولو نمن تاي زخو كل نغر يغبرالو واي نزخو كل نغر اب هيوتي كاناونالو كازبن ترغوم سلاسان كله نابچين كم سر توني كسا نفسي كتفون زدانا دنولو ساعات نيري ماتي سلازي أبزغم زهومت أنا قلت أسوس خصوص رخلة أزنخا كونفرنس نيرو أبزغ ختما أب ختما سيار أبراني ووتس تشيرش كونفرنس نيرو ناو حاد سايمز أوتي حاوي بينام با دويلو عدي مني كاو ناو بمكاد أوي قلت أسوس خصوص أبراني ووتس تشيرش قلت أسوس خصوص أبيلا دومومن قلت أسوس خصوص أبيوتي مسندسكوغن سسمع أن سمعت ويزمت اللوتي مجمريا إذا قتلوا قلتهم بأمر زي قال سلامنا حبوسن أو شيء في السيسوات أزي أمن فسي برهان لسيوات أزي شعو زنابرة هيوات أقديم زنابرة من باري ذات هيوات نيرومات دوما قويت أسوس كسوسنا بيوتي مسأتوغن من بار ترقم ناي من باري فليتا من بار ما نعي أزي تعم كوينومات زيابي سمسكن يوم سلازي بحجون هذا ساعة زياسي بيهو الدويلة كان جيلة بزعبا قويت أسوس كسوس كزاربون أي مخال كوني رمات شعو قويت أسوس كسوس دي رخ بندير وين قويت أنت زي كبني رمات زيابي سمسكن يوم سمي بارخ أمين أمين زقاق من نزمنا بره تشالنج ناتكا بزوح تشالنج ساتا يقات منانا the only thing تشالنج زانا عين زقاق من زول ناتي ناتي اوبينيني استرما ابيت ات عالم لي خاصنا سلازي اب عالم كله شاشاليزالو ماج مس كله نات صاتكا مس كله حضرتنا غبر كان خاصخي ابيت امر 500 صخا كن ازن نغزي بزح هاي صرخ بني قامات انتيتي دروت حالي سر كله زخي شاشاليزبان بزح يلل ماج نا اغزابي تمسكني ازيت اذكرك تشالنج سانيرو كالدين بزح تشالنج انا بزح حياه تمن ماشي يا لي تمسكني امين برينز يا قال انا مردا تشالنج تاتون الله ايوا سناي زي ابيت زي ابيت كان مكنياتو مجمر انا كريستنا هيوت وي منفساو عالم منفساو هيوت مس مزخه لك اخن قولاي تفوت انا غير يلا ازي هيل كانت جمرو ይወሰለ ዘቆነ ብዙ ቻሌንጅ ሳተሐልፍ ይካማች ንስርማ አብ ምረኻ ኤኒቲንግ ናኻ ዝከበካ አብት አምላክ መስኻ ሐጅ ንማዕዱ ንስኻ ኤክስፔክት ጎብሮ ኩል ግዜ በቲ ዝርአ ነገር ስለዘቆነ ኩል ሰብ ናቲን ከምዲ ክርስቶስ ኢየሱስ ዳይ መልአት ዘሎ ሰብም በካብሩስ ዘምጾ መልአት ይል ሐጅዚታ አብት አምላክ መስኻ ኦኬ نحن تصدقنا هنا بكريستوس يخاط سمع ذلك مالك سو مس مصاقا او خا كل غزيت زغات مكا تشالنج تقازب لك ابي هوت كان وعالو زلو نغرات تريوم قرب تشالنج غبرك امرخ مالك نا بدهري كنا اغزابير قالنا تمارك كل غزي نابتي تقازب لك ما نندنا بكريستوس يسوع ذلك يا ماننت ناو اند اتخا بممصا بزح كابتي تشالنج ساتون نزعنا خوك مزيا ماتي زي هذه سمسكني خوك آمين آمين لمن تاي تسفى حوايكم أحادي تاكا بزحات تسفى زي تنبيو مالك زي سبكا أكونني كابتاني حديدنا تخت كده لا تسألحك حديد من قدي توات سأموني تا من قدي كن رحي أطخوينا تسمعك أجي كم زعينات مسكرنا تسك سمعك اللو قد تسفى يقبر كم تزبلك يا خاني نبغي تحمد كلها قالي يوسف بستفل علي أول في مد شو عن شعو خمزي نكروسوس تأمتها كان بر حق زنقرة كون كاي تدلينها خمزة تبلوت أنا حكا نتي سبسي كروسوس تأمتها كا كتركب عليك تزيك وينها كديك أحواتنا استملا سلو قبر أي تقبر استبح على اللو مالك لازم تسبحوي نبز أطلق خي ما استوعد كم زلك فليك أين بخمي مخناش بزي حساب أستطيع كل كوسبلانة، نبي تعمل خمس مزخوانة، إخزي أبي بديدنا ماشي.
ንዓይ ዘጉልጉሉኒ በዓል ፓሰራቶም ካልኦት ሽማግለያት ኣለዉ ማሕበር ብርሃነ ሂወት ኣብዚ ከተማ ዘሎ ኮታ ክርስትያን ዘበለ ብዙሕ ኣገልግሎም እዮም ንዓይ ኩሉ ግዜ ራይ ብምሃብ ገዛ ይመፅኦም ፒክ ብምግባር ቃል ኣምላኽ ብቴሌፎን ይኹን ብኣካል ይኹን ብምፅናዕ ኣገልጊሎም እዮም። ስለዚ ንዓይ ብዙሕ ክስታይ እዚ ናይ ሕጊ ክስታይ ብዙሕ ሽዑ ኣት ግዜት እዩ ብዙሕ ቻለንጅታት ኣይነበረን። እግዚኣብሔር ተመስገን ይኹን ዎ ባረክ። እሱ እዩ ከዓ እዚ ንክርስቶስ ዘጠምተካ ማለት ዝሕብሕበካ ትደሊ ኢካ ሽዑ ህፃን ኢካ ልክዕ ከም ህፃን ዝተወለደ ሲ ንዓበዚ ንዓ ከምዚ እስኻ ከምኡ ይኮንካን መንነትካ ዝነግረካ ብጣዕሚ ኢካ ትደሊ ኣብ ሰዓት እቲ ተስፋሓወይ እንታይ ኣሎ ከምዚ ፀውዒትና ክንፈልጥ ከለና ማዕሲኻ ፀውዒትካ ፈልጥካ ምክንያቱ ን ብኸመይካኒ ምክንያቱ ገለገለ ሰብ ብራእይ ክብል ከሎ ወይ ከዓ እቲ ሰብ ከዓ ገል እዩ ከምዚ ይጠራጠር ግን ብትንቢ ኮንፊርሜሽን ዝረክብ ኣሎ። ንስኻ ኸ ብኸመይ ፈሊጥካ ፀውዒት ከም ዘለካ? ኣነ ፀውዒት ከም ዘለኒ መጀመርያ ኣብ ኣገልግሎት ኣብ ዕዮ ዝመፁ ክህሉ ባይታ ብመዘምራን እዩ ዘገልግል እዮ ሕጂ ብመዘምራን እንዳገልገልኩ እቲ ናይ እግዚኣብሔር ስምረት ምንም ኮሽን የለን ግሉፅ እዩ ማለት እዩ እና ግን ፀውዒት ዝበሃል ግን ሽዑ ስቂኢልካ ብቕንኣት ዝመስእ ዕዮ ብቕንኣት ዝመስእ ኣገልግሎት ናይ እምበር ብምርዳእ ነቲ ዕዮቲ ከም ተመደብካ ኣምላኽ ንዕዮ ከምዝመዘዘካ ተረዲአ ኣይኮንኩም ነቲ ዕዮ ጀሚረ ማለት እዩ። እዚ በዚ እናገልገልኩ ግን ኣብ ሓደ ሙመንት ብዛዕባ ፀውዒት ሓደ ምርዳእ ምስ ረኸቡ ኦኬ ኣነስ ሞ ንምንታይ እዚ ኩሉ ብዙሕ ላዕልን ታሕትን ዝብል ፀውዒት ዘይብለይሲ ኖርማል ክርስትያን ኮይነ ካልእ ጉዳይ እናገበርኩ ክመላለስ ይሓይሽ ወይ ድማ ፀውዒት ከም ዘለኒ ከረጋግፅ ኣለኒ ናብ ዝብል ምርዳእ ምስ መፃኹ ሶ ክፅሊ ጀሚሮ ማለት እዩ። ሶ ክፅሊ ምስ ጀመርኩ እግዚኣብሔር ኣብ መንፈሰይ ክዛረበን ጀሚሩ ከምኡ ከዓ ኣብ ዝከድክዎ ኮንፈረንስ ብብዙሓት ናይ እግዚኣብሔር ሰባት ማለት እዩ ደሰይም ዓይነት መልእኽቲ ፀውዒት ከም ዘለኒ ኣዝዩ እናተደጋገመ መፅ እዩ ማለት እዩ። እዚ ከምዚ ኣብ ዝኸድክዎ ኮታ ብጣዕሚ እዩ ዘገርም ኣብ ዝኸድክዎ ዝተፈላለዩ ዓይነት ሰባት እግዚኣብሔር ዘለዓሎም ኣምላኽ ዝገብዎም ናይ እግዚኣብሔር ሰባት ፀውዒት ከም ዘለኒ ካብ ኣምላኽ ኮንፈርሜሽን ረኪበ ማለት እዩ። ከምኡ ድማ ብሃዋርያ ነሽ ኣብዚ ከተማ ዝመፅእ ከለዉ ናይ እግዚኣብሔር ሰብ ፀውዒት ከም ዘለኒ ጎይታ ተዛሪብሎ ማለት እዩ። እግዚኣብሔር ተመስገነ ይኹን። ስለዚ በዚ መንገዲ እዚ ኣነ ፀውዒት ከም ዘለኒ ኣረጋጊፀ እዚ ድማ ብዛዕባ ፀውዒት ኣይረኖ ልዕሊ 15 ይኸውን መልእኽትታት መፅ ሎ ናባይ ማለት እዩ። እግዚኣብሔር ተመስገነ ይኹን። በዚ ኣነ ኣረጋጊፀ መጀመርያ መንፈሰይ እግዚኣብሔር ተዛሪብኒ ከምኡ ከዓ ተዛረበኒ ከዓ በቶም ባሮቱ ገይሩ ከዓ ኮንፎርም ገይሩለይ ማለት እዩ። እግዚኣብሔር ተመስገነ ይኹን። ኣሜን ኣሜን። ብሓቂ እንታይ ድ ወይታሲ ክልተ ሰዓን ይዛርብ ማለት ሓንፃ ሓንፃ ከምዚ ኣይተለማመድናዩ ንፀንሕ ሞት እቲ ድምፂ ናይ እግዚኣብሄር ሽዑ ኮንፊርሜሽን ካ ይሰደልካ ብጣዕሚ እቲ ወላት ፕሮፌቲክ ዝኾነ ኦፊስ ብጣዕሚ ክኽበር ዘለዎ ዝብለሉ ንዓና ንኣመንትን ንካልኦት ንሰብ ብዓለም ዘለዎ ድማ ምክንያቱ ጥበብ እዮም ዝደልዩ ከምዚ ማጂክ ዝብሮ ምስ ዓለማውያን ጥበብ ይደልዮም ሕጂ ምስክርነታት ይኸውን እዩ እዚ ኦፊስ እዚ ብጣዕሚ ደስ ዝብል እዩ። እሞ ናብ ሂወትካ ናብ ፕራይቨት ሂወትካ ክመፅእ በዓል ሓዳር ዲኻ? ኣነ በዓል ሓዳር ኣቦኩቶ ቆልዑ ድማ እግዚኣብሔር ተመስገን ይኹን። በዓልቲ ቤተይ ሓብን እዮ ትበሃል ኣዝያ ተገርም ሰብ እያ ኣዝያ ቢሉፉል እያ የሱስ ተመስገን ይኹን። ፅቡቃት ቆልዑት እውን ኣለዋኒ ክልተ ቆልዑት ኣለዋኒ እታ ዓባይ ሩፍታያል ትበሃል እታ ንእሽተይ ድማ ሆሳና ትበሃል። እግዚኣብሔር ባሪኽኒ ብኩሉ ፀብለላ ቢልኒ ካብ ሓደ ኣርባዕተ ሰብ ኮይኑ ኣለኹ ማለት እዩ። እግዚኣብሔር ተመስገነ ይኹን። ፕሬስ ጋድ እግዚኣብሔር ባራኽ ስፍሓዊ ሓንቲ ሽማ ኣላትካ ሰብ ብኣ እዩ ዝፈልጠካ ምሽ ሳስ ኣይሓተትኩኸ
ሰበለህ ዘለልየ ካሽ ማላ እዚ ኣነ ግን ድሓን ተስፋሓወይ እናበልኩ ከብለካ ኣገልገል ተስፋሓወይ ኣሜሪካ ብጣዕሚ ከቢድ እዩ ማለት ብዙሕ ስራሕ ማልቲ ታስክስ ክሰርሕ ኣለካ ከምዝበልካኒ በዓል ሓዳር ውሉድ ኣቦ ክልተ ቆልዑት እዩ ኣብ ስደት ዝተወለዱ ብጣዕሚ ቴክር ዘድልዮም እዮም ሓዳር ኣለካ ስራሕ ኣለካ እዚ ነገራት ከይሓዘካ ግን ኬብሮን ባይብል ስኩል ክትመሃር ከለካ ድማ ርኤካ ማለት እዩ ሕጂ እንታይ ኣተሳሲኢካ ንክትምሃር እቲ ትምህርቲ ኸ እንታይ ለውጥ ረኪብካ ሎ ኣብ ሂወትካስ እንታይ ለውጥ ረኪብካ ሎ እግዚኣብሔር ተመስገነ ይኹን ኩሉ ግዜ እንታይ እግዚኣብሔር ምስ ፀዋዓካ መጀመርያ የስተምህረካ እዩ ወይ ድማ ትመሃረሉ ባይታታት እዩ ዝፈጥር ማለት እዩ ስለዚ እንታይ ማለት እዩ እግዚኣብሔር ምስ ፀዋዓካ ብዘይ ፍልጠት ናብ ትክሮ ነገር ወላ ሓደ የለን ዋላ ፃውዒትካ ክተካና እውን ፍልጠት ተዘይሃልዩ ኣይከኣልዩ ማለት እዩ እግዚኣብሔር ተመስገነ ይኹን ስለዚ ኣነ ብመሰረቱ እግዚኣብሔር ምስ ፀዋዓኒ ክመሃር ባህጊ ነይሩ ድሌት ነይሩ እዚ ምስ ናይ ውሽጢ ዝነበረ ምርዳእ ድማ ኣብ ዝኾነ ይኹን ቸርች ኣብዝኾነ ይኹን ኣገልግሎት ተካፊለ ኩሉ ግዜ ሓሳባተይ ምስ ሓሳባት ሰባት ወይ ድማ ምስ ምህሮ ኣገልገልቲ ይጋጮ ነይሩ ሕጂ ከምዚ ኢለ ከለኩ የ ኣብ መንጎ እዚ ናይ ኬብሮን ባይብል ስኩል ኣቀዲሙ ብዛዕባ ናይ እግዚኣብሔር ሰብ ኣዋርሕነሽ ማለት እዩ ብዛዕባ እግዚኣብሔር ክዛረበኒ ከርአየኒ ምስ ጀመረ ብድሕሪ ቀፂሉ እቲ ናይ ኬብሮን ባይብል ስኩል ድማ ምስ ተጀመረ ዘሊለ ናብቲ ኬብሮን ባይብል ስኩል ዘዳለዎ መኣዲ ናዋኣት እዮ ማለት እዩ እዚ ድማ ንዓይ ንክብረተይ ንዓይ ድማ ንዕቤተይ ምዃኑ ብምርዳእ የ ናዋኣት እዮ ማለት እዩ እግዚኣብሔር ተመስገን እዩ ስለዚ ዝረከብኩሉ ለውጢ ድማ እዚ ኣብእዚ ናይ ኬብሮን ባይብል ስኩል ኖርማል ፍልጠት ጥራይ ኣይኮነ እንታይ ሂወትካ ተሰሊሙ ክወፅእ ማንነትካ ብክርስቶስ የሱስ ዘፍልጥ ምስ ራኣይካ ዘራክብ ይዕንትካ ኣብ ቃል ኣምላኽ ዘለካ ኣመላኻኽታ ዓይንካ ዝከፍጥ ምህሮ እዩ ኖርማል ቲችን ወይ ፍልጠት ጥራይ ሒዝካ ርእስካ ነፊሒ ዝለቅቕ ምህሮታት ኣይኮነ እዚ ምስ ሂወትካ ተተሓዘ እና ብፀጋ ኣምላኽ ዝልቀቕ እግዚኣብሔር ብዘለዓሎ ኣምላኽ ብዝቀብኦ ኣምላኽ ብዝለኣኾ ኣገልጋል እዩ ዝተዳለዎ ስለዝኮነ ኣብቲ መንፈስካ እውን ዘምፅኦ ኢምፓርቴሽን ኣሎ ማለት እዩ ስለዚ ኣነ ኣብ ናይ ኬብሮን ባይብል ስኩል ብምምሃረይ ሓደ ካብቲ ዓብዪ ነገር ማለት እዩ ኣብ ሂወተይ ዘምፅኦ ለውጢ ብዛዕባ ክርስቶስ የሱስ ተዘይኮይኑ ብዛዕባ ካልእ ክሰብኽ ይኹን ክዛረቡ ይኹን ኣይገብረካን እዩ ማለት እዩ እግዚኣብሔር ተመስገን እዩ ስለዚ ኩሉ ግዜ ወንጌል ድማ ንሱ እዩ ብዛዕባ የሱስ ክርስቶስ ይዛረብ ስለዚ ወንጌል ብዛዕባ ክርስቶስ የሱስ ጥራይ ከምዝዘረብ ዘስተውዓልክዎን ዝተምሃርክዎ ኣብ ኬብሮን ባይብል ስኩል ምስ ጀመሩ እዩ እግዚኣብሔር ተመስገን እዮም ናይ እግዚኣብሔር ሰብ ባርያ ኣምላኽ ሃዋርያ ሓነሽ ኣምላኽ ብዝሃቦ ፀጋ ኣብ ሂወተይ ብዙሕ ምርዳእ ንብዙሕ ንበረከት ምክንያት ንምውፃእ ምክንያት ኮይኑ እዩ ማለት እዩ እግዚኣብሔር ተመስገን እዮም ስለዚ በዛ ኣጋጣሚ ዝኾነ ይኹን ሰብ ናይ ኬብሮን ባይብል ስኩል ክምሃር ኣነ የተባብዖ ማለት እዩ ዝኾነ ይኹን ፀውዓ ስፔሻሊ ኮሊን ኣለኒ ዝብል ስፔሻሊ ንእግዚኣብሔር ተገልግል እየ ዝብል ማለት እዩ እግዚኣብሔር ቅናት ኣለኒ ንኣምላኽ ተገልግል እየ ዝብል ስፔሻሊ እዚኦም ከምዚኦም ዓይነት ሰባት ኣነ ሮኮሜንድ ገብሮ ማለት እዩ ክምሃሩ ተዘይኮይኑ ብዘይ ፍልጠት ኣብ ዝወስድኮ ነገር ወን ሓደ የለ እግዚኣብሔር ተመስገን እዩ እዚ መስሊ ሕፅር ብዝበለ ማለት እዩ የሱስ ተመስገን እዩ የሱስ ይመስገን ብሓቂ ከምዝበልኩ ብቀዳማይ ምስ ኣገልጋሊት ማሞቅ ንዛረብ ነርና ምስ ኣገልጋሊት መርሃዊ ንዛረብ ነርና ኣነ ኩሉ ግዜ ዝብሎ 360 ዲግሪ ኣዚርኒ እቲ ትምህርቲ ኩሉ ግዜ ዝደጋግማ እያ እዚኣ መንነተይ ኣፍሊጥኒ ስፔሻሊ እቲ ክርስቶሎጂ ዝበሃል ምሽ እንታይ ኢሉ ክርስቶስ ሲ ኩለን ተንፅሑፋስ ትመራምርዎን ኣለኩም ኩለን ግን ንዓየ ዘመልክታ ኢሉ ኣብሉይ ኪዳን ሲ ብብዝሒ ንክርስቶስ በቃ ከምዚ ብዘያፍሉጦ የ ደንብቦ ነይረ ሽዑ ግን ኤች ኤንድ ኤቭሪ ክሪኦ ጀሚሩ እናተገደፍኩ ምስቲ እንታይ ዝበሃል ገዛ ርሱ
ካልእ ባክግራውንድ እውን ስለዝመፅሓ ስለዝመፀና ኣገልግሎት መላእኽቲ ዝብል ብጣዕሚ ሰፊሕ ትምህርቲ ስለዚ በዚ ኣጋጣሚ እዚ ኣነ ውን ሪኮመንድ ይገብር ምስኮነ ኮሊንግ ኣለኒ ጥራሕ ዘይኮነ ኤቨሪዋን ሃዝ ኮሊንግ ኢለ እዩ ዝሓስብ ኣነ እንተለዎ ከዓ እንተወስኸሉ ከዓ ዝበለፀ ኮይኑ ይስማዓኒ ማለት እዩ ምክንያቱ ወንጌልሲ ንዓና ኣይኮነ ንህዝቢ እንዲ ተዋሂቡ ተማሂርካ ክትምህረሉ ከለካ ተማሂርካ ክትዛረብ ከለካ ከዓኒ እቲ ዝበለፀ ይኸውን ማለት እዩ ስለዚ ንዝኾነ ሰበይ ዘተባብዕ በዚ ትምህርቲ እዚ ክመሃር ማለት እዩ ዝሓለፈ ግዜ ቅሩብ ክንዕልል ከለና ንእሽተይ ትንክፋቢልካዮ እውን ፀኒሕካ ነርካ ናዋርሕ ነሽም ብራእይ ከምዝረኣኻዮ እስክዚኣ ቅሩብ ኣስፋ ሓቢልካ ዓሊለና ኢካ እዚኣ እግዚኣብሔር ተመስገን ኢኹ መጀመርያ ምስ ሃዋርሕ ነሽን ናይ ኣምላኽ ሰብ ኣይንፋለጥ ኢና ብስጋ መንፈስታዊ ነገር እውን ኣይንፋለጥና እዩ ናሃዋርሕ ነሽም ከይፈለጥክዎ ከለኹም እግዚኣብሔር ብራእይ ከርእየኒ ጀሚሩ ማለት እዩ ዛዕባ ሃዋርሕ ነሽን ማለት እዩ ንኣብነት ገለ ካብቲ ቪዥን ዘርእየኒ ነበረ ዝኬብሮን ሚኒስትሪ ዝበሃል ኣብ ኩሉ ዓለም ተዘርጊሑ ብራንች ክተክል ኣብ ኩሉ ዓለም ክዝርጋሕ እዚ ቪዥን ዝርዮ ማለት እዩ ካልኣይ እዚ ናይ ትግራይ ካርታ ንዓ ርእያ ሞ ሃዋርሕ ኣነሽም ከዓ ኣብቲ ማእከል ካርታ ናቱ ፒክቸር ኣብ ርእዮ ማለት እዩ ስለዚ ብከምዚታት ብራእይ ክሪኦም ዝጀመርኩ እዩ ሽዑ ብዛዕባ ናይ ሃዋርሕ ኣነሽም ትምህርትታት ይኹን ፈሎ ክገብር ዝጀመርኩ ማለት እዩ እግዚኣብሔር ተመስገን እዩ ናይ ኣምላኽ ሰብ ምኳኑ ካብ ኣምላኽ ምኳኑ እግዚኣብሔር ከም ዝረኣኽዎ ንዓይ ዝተዛረበኒ ሰብ የለን እግዚኣብሔር በዓል እዩ መስኪርሎ እዩ ማለት እዩ ስለዚ ሃዋርሕ ኣነሽም በዛ ኣጋጣሚ ሃዋርሕ ኣነሽም ንዓለም ሙሉእ ዝተዋህበ ናይ እግዚኣብሔር ባርያ የሱስ ተመስገን እዩ ኣምላኽ ዝለኣኾ ፈልኮ ዝሓዘ ንወለዶ ንለውጢ ምክንያት ንሃገር ንለውጢ ምክንያት ዝተለቀ ናይ እግዚኣብሔር ሰብ እዩ ዝተዋህበ ናይ እግዚኣብሔር ሰብ እዩ የሱስ ተመስገነ ይኹን ኣሜን ፕሬዝ ጋድ ብሓቂ ትሽዑ ምስ ረኸብካዮ ማለት ብራእይ ምስ ረእኻዮ ምስ ረኸብካዮ እንታይ ዓይነት ፊሊንግስ ነርካ ማለት ናይ እግዚኣብሔር ማኒፌስት ክኸውን ከሎ ኣብ ልብና እግዚኣብሔር ተመስገነ ይኹን ምስ ረኸብኮ ብኣካል ዝተረኸብናሉ ባይታ እግዚኣብሔር ንዓይ ምስተዛረብን ኣብዚ ከተማ ናይ እግዚኣብሔር ሰብ ሃዋርሕ ነሽን ክመፅእ ከም ዘለዎ ሞ ኮንፈረንስ ክነዳሉ ከም ዘለና ኣምላኽ ንዓይ ምስተዛረብን ምስ ሓወይ ኣገልጋሊ በረኸት ንጉሰ ምስ ብምዝራብ ኣቐዲሙ በረ ኮኔክሽን ነይርዎ እዩ ምስ ሃዋርሕ ነሽን ኣብ ኢትዮጵያ ብምካድ ሃዋርሕ ነሽን ነቶም ኣብ ኢትዮጵያ ናብ ስደት ዝመፁ ኤርትራውያን ህዝበይ ክመፅሐ ብምባል ኣብኡ ከገልግሎም እዩ ከይዱ ነይሩ ሞ በሬ ከዓ ምስኡ ብሓንሳ ኣገልግሎሞም ነሮም ኮኔክሽን ነይርዎም ማለት እዩ ስለዚ እቲ ኣነ ዝሰማዕኩ ድምፂ ሃዋርሕ ኣነሽም ኣብዚ ከተማ ክመፅእ ከም ዘለዎ ኮንፈረንስ ክንገብር ከም ዘለና ነዚ ብቅርበት ዓርከይ ብቅርበት ሓወይ ድማ ዝፈትዎ በረኸት ንውስእ ስለዝኮነ ንዑ ምሰካፈልክዎ እሞ ሃዋርሕ ኣነሽም ኮንታክት ገበሮ እዩ ኮንታክት ምስ ገበሮ ኣነ ድማ ብድሕሪ እዩ ናይ ሃዋርሕ ኣነሽም ቴሌፎን ሳበን ኮንታክት ገይረ እዮም ነዚ ኮንፈረንስ እዚ ድማ ነቲ ዘዳለናዮ ሃዋርሕ ኣነሽም ከዓ በቲ እግዚኣብሔር ኣብ መንፈስ ዘምፅኦ እሺ ኢሉ ተቐቢልና መፂኡ ማለት እዩ ምስ መፀ ድማ እቲ ዝረኣናዮ ናይ እግዚኣብሔር ሓይሊ ኣብዚ ከተማ ስምረት ኣምላኽ ኣውና ልዕሊ ኩሉ ናይ እግዚኣብሔር ሰብ ኣብ ሃዋርሕ ኣነሽም ዘሎ ኳሊቲ ኣነ ንዓይ ማለት እዩ ብጣዕሚ ሶ ሃምብሊ ትሑስ ሰብ ሲምፕል ሰብ ድማ እዩ ማለት እዩ እግዚኣብሔር ተመስገን እዮ እዚ እቲ ናይ እግዚኣብሔር ስምረት ምንም ኮሽን የለ ማለት እዩ ኣብዚ ምስ መፀ ክንደይ ሰባት ተፈዊሶም እዮም ኣብቲ ኮንፈረንስ ማለት እዩ ክንደይ ካብ ኣጋነት እስራት ተፈቲሖም እዮም ክንደይ ድማ ብቓል ኣምላኽ ምፅናዕ ነይሩ ንብዙሓት ከዓ ንኩላና ዳርጋ መልእኽቲ መፂና ማለት እዩ እግዚኣብሔር ተመስገን እዩ ስለዚ እግዚኣብሔር ኣብዚ ከተማ በቲ ብሃዋርሕ ነሽም ኣብ ሃዋርሕ ነሽም ዝቐመጦ ፀጋ ኣገልግልና ስለዚ እቲ ፍቅሩን መቕልልነቱን ትሕትንኡን ድማ ኣዝዩ ንልበይ ማሪክዎ ማለት እዩ እግዚኣብሔር ተመስገን እዩ እዚ ሃዋርሕ ኣነሽም ካብቲ ዝሓስብክዎ ካብቲ ዘመትክዎ ንላዕሊ ኮይኑ ንረኪብ እዮ ማለት እዩ ስሙ ይባርኽ
እግዚአብሔር ይባርክ። ስልዩ እግዚአብሔር ይመስገን። ኣዝየና ኣምላኽ ኣመስግን። ኣዋርሒ ሓነሺ ማለት ኣቦ ሓፂሩ ስር ብዝበለ ቋንቋ ኣዋርሒ ሓነሺ ኣቦ እዩ። እግዚአብሔር ይመስገን። ኣነ ከማ ንምስክር ኣለኹ። እታ ዝበልካያ ናይታ ኣገልግሎቱ ሰፊሕ ምዃኑ ዝረኣኹ ረአ የብለይን፣ ግን ኣመመ ዝበዝሕ ግዜ ቅድሚ ሕጂ ከዓ ሓውና ብርሃን ካብ ዱባይ ከገልግል ከሎ በዚ በዓል ላቲን እቲታይ ዝበሃሉስ ብኡ ንገላይ ከም ዝገፍሕ ኢሉስ ይመስክር ነይሩ ጎይታ ከምኡ ኣርእኒ ኢሉስ ይመስክር ነይሩ። ስለዚ ንስኻ ድማ ካልኣይ ትኾና ንካ ክብሪ ናይ እግዚኣብሄር፣ እግዚኣብሄር ድማ ክገብሮ እዩ ብዕንትና ድማ ክርዮ እየን። ክብሪ ንጎይታ። ስለዚ ተስፊ ሓወይ ወርሕ ነጭምስ መንፈስ ዓቡካ እዩ ማለት እዩ። ስለዚ መንፈሳዊ ማለት እዩ። ምክንያቱ ንምንታይ ሓተካ ኣለኹ ኣብ ብዙሕ ግዜ ኣዘራራብን ኣካታዕን ዝኾነት እያ እዛ ዘረባ እዚኣ። ብዘይካ ኣቦ ካልእ መንፈሳዊ ኣቦ የለን ይበሃል እዩ። ስለዚ መንፈሳዊ ኣቦ ማለት እዩ ብቃል ኣምላኽ ጌርካ ኣስፋ ሓቢልካ ትዛርበኒ ኢኻ ማለት እዩ። እግዚኣብሔር ተመስገን። መንፈሳዊ ኣቦ ማለት መንፈሳዊ ኣቦ ኣብዚ ናና ጀነሬሽን ኣይኮነ ተጀሚሩ ብመሰረቱ ማለት እዩ። መንፈሳዊ ኣቦ ኣብ መፅሓፍ ቅዱስ እዩ። ስለዚ መንፈሳዊ ኣቦ ንኣብነት ሃዋርያ ጳውሎስ ክንጠቅስ ንክእል። ሃዋርያ ጳውሎስ ንበዓል ጢሞቴዎስ፣ ንበዓል ፊልሞና፣ ንበዓል ቲቶስ መንፈሳዊ ኣቦም ሃዋርያ ጳውሎስ ማለት እዩ። ስለዚ ሰብ ናተይ መልገፂ ሰብ ዝኾነ ይኹን ኮሊን ይሃልዎ ዝኾነ ይኹን ፀውዓ ይሃልዎ መንፈሳዊ ኣቦ ብጣዕሚ ኣገዳሲ እዩ። ምክንያቱ መንፈሳዊ ኣቦ መራሒ እዩ። መንፈሳዊ ኣቦ በቲ እግዚኣብሔር ዝፀውዓካ ፀውዓ ናብኡ ከፋጥነካ መንገድታት ድማ ክርእካ ብተመክሮ ይኹን ብፀጋ ይኹን ብፍልጠት ይኹን ብቓል ይኹን ክምዕደቃን ከለብመካን ክዕጥቀካ ካብ ኣምላኽ ዝወሃብ ዲቫይን ሞለኮት ሞለኮታዊ ዝኾነ ናይ እግዚኣብሄር ስርዓት እዩ። እግዚኣብሄር ተመስገን እዩ። ስለዚ መንፈሳዊ ኣቦ ዘይብሉ ምንም ቀያድ እውን የብሉ፣ ምንም ሓታት የብሉ፣ ቀያድ የብሉ፣ ከም ድሌት እዩ ዝኸይድ ማለት እዩ። እዚ መንፈሳዊ ኣቦ ምርካብ ማለት እስ ብለስ እዩ። ስለዚ መፅሓፍ ቅዱሳዊ እዩ። እዚ ንኣብነት ኤልያስን ኤልሳን ክንሪኦም ንክና ንኤልሳ መንፈሳዊ ኣቦ ኤልያስ እዩ። ኤልሳ ግን ፀውዓ ኣለዎ ድያ እግዚኣብሔር ፀውዒ ይወል ግና ኣብ እግዚኣብሔር ምፀውዖ ንኤልሳ ኣብ ትሕቲ ነቢ ኤልያስ እዩ ኣቐሚጥዎ ማለት እዩ። እግዚኣብሔር ተመስገን እዩ። እያሱ ንበዓል ፅሪእና ኣብ ትሕቲ ሙሴ ነይሩ እያሱ ፀውዓ ኣለዎ ግና ኣብ ትሕቲ ሙሴ ኮይኑ እዩ መንገድታት እዩ ማለት እዩ። ስለዚ መንፈሳውያን ኣቦታት ንኣብነት ጢሞቴዎስ ጢሞቴዎስ ብመሰረቱ እታ ኣብኡ ዝነበረት እምነት ካብ ዓባዩ ካብ ኣዲ እዩ ተረኪብዋ ማለት እዩ። እዚ ሃዋርያ ጳውሎስ ምስ ረኽቦ ንጢሞቴዎስ ምስ እግዚኣብሄር ዝመደበሉን ዝሓስበሉን ዝፀውዖ ዓላማ ይኣረኪቡ። ስለዚ ኣስተሚሂርዎ ንዒድዎ መኺርዎ መንገዲ ዳርእዩ ሰብኣይ ገይርዎ ማለት እዩ። ስለዚ መንፈሳዊ ኣቦ ምርካብ ማለት ምንጪ ዓወትካ ምርካብ ማለት እዩ። ኪ ምርካብ ማለት እዩ። መንገድታት ምርካብ ማለት እዩ። እግዚኣብሄር ተመስገን ይኹን። ስለዚ መንፈሳዊ ኣቦ ዘለዎ መንፈሳዊ ኣቦ ዘይብሉን ብጣዕሚ ፍልል ኣሎ መፅሓፍ ቅዱስ እውን ኣይኮነን ማለት እዩ። መንፈሳዊ ኣቦ ዘይብልካ ማለት መበገሲ ክህልዎ ኣለዎ ሰብ ማለት እዩ። መኒኻ ካበይካ መፂኻ ካብ መኒኻ ተማሂርካ ሃዋርያ ጳውሎስ ንጢሞቴዎስ ካብ መን ከም ተማሃርካ ፈሊጥካ እዩ ዎ ካብ መን ከም ተማሃርካ ፈሊጥካ ነተን ብቕልዕነትካ ከለ ብማካ ዝከኣለን ድማ ሒዝካ እዩ ሰናይ ገድሊ እምነትካ። ስለዚ መሰረትካ መን እዩ? መምህርካ መን እዩ? መዕበይካ መን እዩ? ኣቦካ መን እዩ? እዚ ስክፍለጥ ትኽእል ኣለዎ ማለት እዩ። እግዚኣብሔር ተመስገን እዩ። ስለዚ መንፈሳዊ ኣቦካ መራሒካ እዩ፣ መምህርካ እዩ፣ ፍቸርካ ዘርእካ ድማ ንሱ እዩ። ስለዚ ብኩሉ ይኹን ብተመክሮ ይኹን ብፀጋ ይኹን ብፍልጠት ይኹን ንዓኻ ኣርኣያካ እዩ ዝኸውን ማለት እዩ። እግዚኣብሔር ተመስገን እዩ። ስለዚ እዚ መንፈሳዊ ኣቦ የለን ዝበሃል ከምኡ ዝበሃል የለን። መንፈሳዊ ኣቦ የለን
መጽሓፍ ቅዱሳዊ መንፈስ ረኽቦ እዚ እዚኦም ኣቦታትና ኣብ ቃል ኣምላኽ ንሪኦም ዕውታት ሰባት መንፈሳዊ ኣቦ ዘለዎም ሰባት ራ ስለዚ ኣብ ምድሪ በዓል ጢሞቴዎስ ክወፁ ከለዉ በዓል ፊልሞና ክወፁ ከለዉ ብዙሓት ናይ እግዚኣብሔር ተፀውዑ ኣለዉ ብዙሓት ሰባት ንሶም ጥራይ ይኮኑ ተፀውዑ ናይዚኦም ግን መውፅኦም ምክንያት ኣብ ውሽጦም ዘሎ ፀጋ ከውፅኦ ዝገበሮም መንፈሳዊ ኣቦ ማዋርያ ጳውሎስ እዩ ስለዚ መንፈሳዊ ኣቦ ምህላው ናይ ምውፃእካ ምክንያት እዩ እግዚኣብሔር ተመስገነ ይኹ የሱስ ይባረኽ ብጣዕሚ ደስ ዝብል ትኽክል ብሓቂ ደስ ዝብል እዩ ካል ከዓ መንፈሳዊ ኣቦ ከምዚ ዝበል ዝኾነ ይኹን ሰብ መንፈሳዊ ኣቦካ ክኾን ኣይክእል ካብ እግዚኣብሔር ዝወሃበካ እስ ጊፍት እዩ ስለዚ ኣነ ሕጂ ንኣብነት ኣብ ሂወተይ ሪዛል ናይ ብዙሓት ሰባት እየ ኣዋርያ ሓነሽም ግን መንፈሳዊ ኣቦ እዩ እዚ ከዓ ካብ ኣምላኽ ተዋህበኒ ሰብ እዩ እዚ ድማ ምስ ናይ ውሽጢ መንፈሰይ ምስ ናይ ውሽጢ ድሰማምዓን ምህሮታቱ ይኹን ምርድኡ ይኹን ምክርታቱ ይኹን ኤቭሪቲንግ ምስ ሂወተይ ምስ ኣምላኽ ኣባይ ዝቐመጦ ዝሰማማዕ ኮይኑ ድማ ረኪብ እዮ ማለት እዩ እግዚኣብሔር ተመስገን ይኹን ስለዚ ዕጋበት ኣለኒ ማለት እዩ የሱስ ተመስገን ይኹን ካልእ ብዙሕ ረብሓታት ኣለ መንፈሳዊ ኣቦ ንኣብነት ንዓይ መንፈሳዊ ኣቦ ሓዋርያ ሓነሽም ካብቲ ምስኡ ዝኮነክ ዝኮን ኩሉ ግዜ ጀሚሩ ኤቭሪ ሲንግል ደይ ናይ እግዚኣብሔር ቃል እየ ዝተምህረኒ ኤቭሪ ሲንግል ደይ ማለት እዩ ኤቭሪ ሲንግል ደይ ንሱ ከምኣቦ ሓላፍነቱ ሒዙ የስተምህረኒ ኣሎ ይምዕደኒ እዩ ይመክረኒ እዩ ብዛዕባይ ድማ ፀሎት ይፅል እዩ ማለት እዩ ስለዚ እግዚኣብሔር ተመስገነ ይኹን እዚ ማለት እዩ ፕሮቴክሽን ትረክብ ብዙሕ መክርታት ትረክብ ካብ ብዙሕ ጌጋታት ትሕለ ኢኻ እና ብዙሕ ረብሓታት ኣለዉ ባሓፂሩ እግዚኣብሔር ተመስገነ እዩ ብሓቂ እዚ ክትብሎ ዝፀናሕካሲ ኩሉ ኣብ ንገዛ ርሕለና መንፈሳዊ ኣቦይ ኣፖስትል ስለዝኮነ ሓንሳ ሓንሳ ይገርመኒ እዩ ክልእኸኒ ዝደለየ ወይ ዝኮነ ዕዮ እንተሎ ይመስለኒ ሞ እድብለለይ ዕሊልና ምስ ወዳእና እንታይ ደሊካ ብሎ ኣይነኖ ድሃይ ክክገብር ኢለ እንታይ ትገብርለካ ከም ብጣዕሚ ምሽ ከምኡ ዓይነት ጉስነት ርእ እውን ስለዘይፈል ልበይ ብጣዕሚ እዩ ሂዝ ቨሪ ሃምብል በቃ ብመንፈሳዊ ንክርስቶስ እዩ ዘጠምተካ በቲ ስጋዊ ከዓኒ ኣቦ እዩ ኣያ እዩ ብጣዕሚ እዩ ዝገርመኒና ኣገዳሲ እዩ ሊድ ዝገብረካሲ ኣገዳሲ እዩ ቃል ኣምላኽ ኣገዳሲ እዩ ዓለማዊ ነገር እውን ኣገዳሲ እዩ ኣቦ ክኾነካ ኣገዳሲ እዩ ማለት እዩ ተስፊሓ ወይ እንታይ ሓተካ ንስኻውን ኣብ ናይ ፀጋም ትምህርቲ ስለዝኸድካ ተኣገልግሎትካ እውን ናይ ፀጋ እዩ ናይ ዝኣምን እሱ እዩ እውን ግን እዞም መምሃራን ናይ ፀጋ ሕጂ ኢንክሉዲን መምህር ኣገልግሎነት እውን ኣትካ ስለዘለካ እዞም መምሃራን ናይ ፀጋ ንሓጢኣት እዮም ዘተባብዑ ቅድስና ዝበሃል ነገር የለን ንርእሲኦም ተቐዲሶም ሰብኣይ ቅዱስን እዮም እዚ ፀጋስ ሓጢኣት እዩ ዘተባብዑ ብዛዕባ ዝሱስ ተመስገን ፀጋ ሓጢአት ኣታዝዒፍን ንሓጢአት ከተባብዑ ከዓ ብፍፁም ኣይክእል ብመሰረቱ ማለት እዩ እዚ ፀጋ እዞም ናይ ፀጋ ሰበብቲ ሓጢኣት እዮም ዘተባብዑ ማለት እዚ ውፅኡ ፀለመ እዩ ባሓትዩ ካብዘይ ምርዳእ ክኸውን ይኽእል እዩ ወይ ድማ ካብ ድፊት ኣጋንንታዊ ክኸውን ይኽእል እዩ እቲዝብልዎ ማለት እዩ ወይ ድማ ካብቲ ምንጪ ናይ ፀጋ ምህሮ ነዚ ዘይ ምርዳእ ክኸውን ይኽእል እዩ እዚ መሰረቱ ናይ ፀጋ ምህሮታት ክርስቶስ የሱስ እዩ መሰረቱ ክርስቶስ የሱስ እንድሕር ናይ ፀጋ ዝምህሩ ንሓጢኣት ተታብዑ ኮይኑ ክርስቶስ የሱስ ንሓጢኣት ተታብዓሉ የካት ዘለካ ማለት እዩ ምክንያቱ ነቢ እስያስ ብመንፈስ ኮይኑ ብዛዕባ ክርስቶስ የሱስ ክዛረብ ከሎ እንታይ ኢሉ እግዚኣብሔር ቀቢእኒ እዩ መንፈስ እግዚኣብሔር ድማ ኣብላዕለ እዩ ንዙሕታት ብስራት ከበስሮም ሲ ሓሪተ ዓመት እግዚኣብሔር ፀጋ ክሰብኽ ላኣኸኒ እዩ ስለዚ ፀጋ ምስባኽ ክርስቶስ የሱስ ጀሚሮ ሶ ፀጋ ምስባኽ ባና ተጀመረ ኣይኮነ ክርስቶስ የሱስ በዕሉ ፀጋ እዩ ዝሰብኽ ነይሩ ማለት እዩ ንሱ በዕሉ ከዓ ፀጋ እዩ
سنزيد سجا مسباح ويرما بزعل سجا مزرا نحاتيات متبع عند حركوينو أمو كريستوس يسوس نحاتيات يتابع خذ بزبل خامات زابي سمسكني سنزي سجا نحاتيات بفتصم تامر تابع يفلتني بفتصم تامر ما نحاتيات مخنيات كوينا يفلت بفتصم تامر سنزي بزيكو مسحاب كريستنا ي تيتوس خزارب كل خلايا معرفسي كم زيب زابي سمسكني تيتوس كل تعسر تحدث سجى أمرنا تجري سيومه نقول سوون مرحنا مسيوم سبلا تبروخ تصفى نيت عزوز أمرنا خلنا مرحينا يسوس كريستوس مجلس كبري إننا تتسبنا قفن على ما وتميتن كحنا أبز عالم زيا بتنقعن بسركن بملخون كنا بيمهرنا سجازي زمهر زابي تمسكني سب كان خل جزي نحاتي أدل تابع زي مردوي حتى تتابع عمر سجان حتى يتابع من مخانو انت زي فليتو ما يبي تتابع اخير سجان ما ننتكا سلازف لنتكا سبقا خابت ما ننتو كام فلات العلي من الله سزخو نعم نتقل عم نتكتكس نعم نت حد ميكانيك سبسي بروفيشنال ميكانيك ابقزي اوف ديو ماج سنبت سرح يقولون سعادة خلان تقريم رخيب كام مكينة تبالا شاتك بتاحت آتيقا مكينة عرية اللي عند حريل كايو أي عرية كان ستروح إيو بتاحت مداو نوع حادش نقر يكون قنا كابت تقريم وزول لخدا زستال على نو سوري كراني تقريم وزول لخدا زبل مرداء سلازي حازل أي عرية كان يمواج سلازي ندحر رسح خلان جيرو قالو قنا نابتنا يسرح قزي كومبلاسين جيرو لو منم سأجمع يقولون أتيو كأريل كمان. سلزي سب ما ننتو سجا ما ننتو كريستوس يسوع يزفرتو. كلوز مخانو سادق مخانو من كذري يقولون مخانو إزي يزفرتو. سب كا أبي هو زمان لسه من ملاسكا ما ننتو خامف لا زت العادة ترايو. يسوع استمسكنيو. سلزي سجا نحات أتكتاب عيتني سجا ما ننتو نانجر كبداتو عزاتي يسوع ما. يسوس مسكن يوم يا بير بارخ سلزي سجان حر سجان مسبحنا حتى تتبع عقون مو مسح عقورس حتى تتابع إيمان تسلم بوزلوس نحتى تتابع إيمان سجان مسبح سبعان مسح فيه نه سجان مسح فيه يا بير تمسكن يوم يا يسوس يبارخ هنا نتابع بعينينا أحب كدس من أي تابع بعيني أتابع سيحجي أهوة من أياتنا من تهي المسلك أهوة إذا أبير بسقى خنزل عالمنا بسقى لما خنزل نبر إذا لما كريسيان أترى إذا يكون أسي عالنا مستير كردان أزلو زمان يكون فترة بسقى كويز نبر بسقى يكون لكيسو ستالكو ناتين والحاجة إذا قبرنا نقرقوا الحديد بسقى كويز بزي كو تنفاس لو سنك زي ابي ري مسكن تنفاس كو بسغا كو ازو كله نيتشر نو بعنو است جريس كو بسغا كو مدر رجسنا نخي زنا بسغا كو انتي زغبرنا لا نغرالو منال باتوم بخيلتنا تقديسنا وي بخيلتنا زي نغبرينا الهم زحاسو سي تزغبرو زلو هون بسغا اي سال مردوم زابي سمسكن يكون نعم لا كبر نخي هو سال مردوم دايما نسون بسقيام تلو زابي تمسكني يقول يس سي بارا very زخانة إخا and then to the point إخا من اللي سكالي بدعمي دسيلوني حج أب أكن حنس أنتي تنكفى بالكانيرة which is أب حتى هنا قريبة يعني ره next step ساي حتى كعسبن على سبت ما ننتو تزك إذا بحال ما ننتو أين أي part ويم أين أي ما ننت نايسب سلزي فلتي كان حد أتيت يتابعي وزبل كوني سمعني سب أت كريستيان إذا بحال وي سب سي ما ننتو داي كريستيان سب سلس زغوما خوينو منفس نفسي سقاني زلو حجي زل ألم إجابير زال ألموي
حجي نسب كفطرو كله خا زل عالم وغير فتيرو سلازي إخزابي نسب كفطرو كله كم مثلنا كم ملكنا سب نكبرجو سلازي إخزابي حاد منفسا وسب فتيرو سل نزم منفسا وسب فطرو نما عبد دونكو عند بحال سكا أقميتو أمدري خمارالس سلطان حيل نهيبو مدري ما نعيبو ما مدري خايان كانساني سلازي سب سب زتبه هذا عبد سكا مساعدو يكون إخزابي كنا سب نكبر مسبلا سب ما فتري سلازي منفسا وسب يتفتيرو ما أمدري كن بخامي قوي ما عدو نزبل كوشنجن بسلسة نقر كمز غمي منفس نفسي سقادو بزي قوي ما سلازي نحادة كريسيان ما ننت إخزابير أمرا نمنفسو فتصم لك نعوه خمز مسل جيرو حدش سب كمز غبرو ويستاو سوو حدش كمز غنا إيو مسحاب كود زمان أختان سلازي سلازي كو حادة بكريستوس انتولوي حدش فترتي لو كريستيان حدش فترتي تزنبر بمسارتو بأدام يلي سب مسي كاب أدام يمسي انت عينت ما ننت حيزو مسيخا حاتيات انيا ويدما حاتيات ما ننت حيزي مسيخ ما سلازي داويت انيا بحاتيات انست نيلو ما بحاتيات ولود ناي حاتيات ما ننت حيزي مسيخ سلازي سب حاتيات ما ننت كلو وزي قبرو زري مصر ما ناي أدام زري حاتيات غيرو ما كومو دما حاتي كريسيان دما زر سلازي غيرا نا يسوس كرسوس زر سلازا حزا صدق زبهر ماننت قدسنا زبهر ماننت ولدا امره زبهر ماننت حيز لو مالك زابير تمسكن يكون سلازي سب ماننتو نا يسب ماننت ابزون كلت قداما ادم ويدما خلا ادم يلو زغصو رومي حمشا معرف بس عسل تاعته انتيب زابير تمسكن يكون يسوس غويتان رومي حمشا معرف تصع 10 تاع كم زين امبارس توم بزحات بس زي ما زاز حاد السبايا حاد ان كم زقون كومو خا بمزاز حاد توم بزحات صادقان خون يومو كنت بحانت ابسا نا كل سب كنا نزمس كومو دما بحانت قبل سركي تمسرا نيوت نا كل سب مسي سلازي بزوم نا كل تسو زيوم تحاد بسنت ناي ادم جبري سب نا حاتيات ماننت يزوم بسنكنا يسوس كريستوس غبر صدق غا نا صدقي ماننت الله حاد كريستيان اغزابير تمسكني يسوس يبارخ سلازي حاد كريستيان فصوم حاد كريستيان صادق حاد كريستيان قدوس حاد كريستيان ابر زبال يبلو نخص زبال حادش فطرت يسوس تمسكني سلازي سلازي يكو افيسون قالاي معراف مش كان زيب كازوم كلتا سيبل مش حدا حديث سفطر يلوز ازوم كلتا مالت توم روح قربا زنبورو سلام ابو سروم نسوم اسرائيلاون توم روحو زنبورو خا احزابي نعود ما سلام ابو سروم ازيم كلتا يوم سي نعم مخزي تقوم خوينو ازي حدا حديث سفطر مسدلي ازيم كلتا يوم مسي كريستوس يوسف سلام ابو سروم سلازي كريستوس يوسف كريستيان حديث فطرتي كريستوس يوسف فطره منكم زي بقولوا رخصة زي بقولوا تقولوا كي تنكفوا زي كل حتى تقرب زي كل منفس يزولوا زي هذا يستمسكني سلازي خاوش تيز جمر مارنة تاني سمع زمو يبارخ زي هذا يبارخ أزيز تطلق أزيز تصدق موغو سرخبا هلوة زلوة نزل عالم لما زنبر نقزيق عبد دونكوان سفير استقاط بايز زلو عبد دونكوان سفير لهم زيادة يتمسكني. سلازي تي كل جزئ نايستب سلسة بارس لزقومة تغادى دي مستب كاتوش منفس ايكونا دي جمبر. زعبا نايستب مارنة كزارو وخلو نامنة حاتياتي متتابعو قبلو وخلو غريس ساقا كاوش تي جمبر ماات. تحقق اغات زرعي ماات. بدقاو زرع كاو خنينو نايس مانت نسخ حاتاتين يا خان نسخ خمس يا خان نسخ خمس يا خان دابلا ابا عزقتين ابزي تدلي منغدي كمالا لسن سبورو مات سلازي سبغن كل غزينا امنت غويتا يسوس كريستوس زرس لزقنا انن
ጉንዱ ወይ ንስካትኩም ከዓ ጨና ፍሪኩም። ስለዚ ካብ መን ዝጅምር ናይ ሓደ ክርስትያን ማንነት ካብ ክርስቶስ የሱስ ዝጅምር ኣነ ንስካትኩም ድማ ወይ ድማ እቲ ሱር ቅዱስ ዝኮይኑስ ትብሑ ከዓ ቅዱስ እዩ ዶ ትሱር ቅዱስ ዝኮይኑ ዝጨንፈር ከዓ ቅዱስ እዩ ማለት እዩ። ስለዚ ሓደ ክርስትያን ናይ ገዛ ርእሱ ሂወት የብሉ ናይ ገዛ ርእሱ ማንነት የብሉ ናይ የሱስ ክርስቶስ ማንነት እዩ ዘሎ። በዚ ሃዋርያ ጳውሎስ ንዓይ ክርስቶስ ሂወት እዩ የሱስ ተመስገን እዩ። ስለዚ እዚ ይመስል ናይ ሓደ ክርስትያን ማንነቱ ፃድቅ እዩ ቅዱስ እዩ መንቅብ የብሉን ዘላለም ሂወት ኣለዎ። ስለዚ ውሉድ ኣምላኽ ድማ እዩ። እግዚኣብሔር ተመስገን እዩ። የሱስ ይባረኽ። ስሙ ይባረኽ። ጌርካ ምክንያቱ እንታይ መሲልካ ተስፊሓዊ ዝበዝሕ ግዜ እዚኣ ሴንስቲቭ ፓርቲ ናስ ኩሉ ግዜ ሕልፍ ኢና ንብላ፣ ግን ሰብ መንነቱ እንተዘይፈለጡ ናበይ ከይድ ኣይፈልጥ፣ በይን ወፅእ ኣይፈልጥ፣ ናበይ ኣቱውን ኣይፈልጥን እዩ። ስለዚ ንሕና ኣብ ሰማይ እንድሕን ኮይና ኣየ ናይ መንነትና ብ ሰማይ ዝኸውን እእተን ድሒረን ዘለዋ ሕቶታተይ ኣቅሪበየን ዘለኹ እናተን ተመሳሰልቲ እንዴ ሓደ ኣማኒ ማለት ዝበዝሕ ግዜ ሰብ ምስ ሞተ ኢና መንግስቲ ሰማይ ዋርሶ ንብል፣ እዚ ከዓ ካብ ማንነት ዘይምፍላጥ ማለት እዩ። ሕጂ እቲ መንግስቲ ሰማይ ዋርሶ ንብል። ስለዚ ሰብ ድሒኑ ንብሎ ማዓስ እዩ ምድሓን ንብሎስ ማዓስ እዩ? ብመሰረቱ ሰብ ዝድሓነ ጎይታ የሱስ ክርስቶስ ኣብ መስቀል ደሙ ከፍስስ ከሎ በጃነት ናይ ሰብ ገይሩ ማለት እዩ። ኣማኒ ይኹን ዘይኣማኒ ይኹን ንኩሉ ሰብ ፍጥረት ማለት እዩ። ምክንያቱ ጎይታ የሱስ ክርስቶስ ንደቂ መዛምርቲ ሕብስቲ ክቦ እንከሎ እዚ ስለ ኩሉ ዓለም ሓጢያት ዝቁረስ ዘሎ ናይ ሓድሽ ኪዳን ስጋ እዩ ብልዖ ካብዚ ይብሎ ፅዋ ኣልዒሉ ድማ ሃቦም እዩ። እዚ ድማ ስለ ኩሉ ፍጥረት ዓለም ዝፈስ ዘሎ ናይ ሓድሽ ኪዳን ደመይ ሞ ስፍተይዎ እዩ ማለት እዩ። ስለዚ ክርስቶስ የሱስ ኣብ መስቀል ክስቀል ከሎ ቅድሚ 2021 ደም ክርስቶስ ክፈስስ ከሎ ስሬት ወይ ድማ ሕድገት ሓጢያት ንሰባት ተኸናዊኑ ማለት እዩ። ስለዚ መፅሓፍ ቅዱስ ካልኣይ ቆሮንቶስ 5 ምዕራፍ ካብ ጥቕሲ 19 ኣትሒዙ እንታይ ይብል? እግዚኣብሄር ንዓለም ምስ ርእሱ ክኣረቃ ከሎ ኣብ ክርስቶስ ነይሩ እዩ፣ በደሎም ድማ ኣይሓዘሎምን። ስለዚ ናይ ሰብ ምድሓን ዝተኸናውነ ቅድሚ 2021 ዓመት ክርስቶስ ዩስ ደሙ ምሰፍሰሰ የቕርታ ረኺቡ እዩ። ክርስቶስ የሱስ ካብ ሞት ምስ ተንስአ ድማ ንሰባት ፅድቂ ተለቂቁ እዩ ማለት እዩ። ስለዚ ሰብ ነዚኣ ምስ ተቀበላ ወይ ጎይታ የሱስ ክርስቶስ ከም ምድሓን እዩ ምስ ኣመነ ናብ ምድሓን ወይ ድማ ነቲ ቅድሚ 2021 ዝተገብረሉ ምድሓን ኣብ ሂወቱ ክከናወን ይገብሮ እምበር ሰብ ጎይታ የሱስ ክርስቶስ ምስ ኣመነ ዝግበር ምድሓን ቅልሓንቲ ኢሉ ኣቀዲሙ ዝኮነ እዩ ማለት እዩ። ጎይታ የሱስ ክርስቶስ ኣቀዲሙ ዝፈፀሙ። ስለዚ ነዚ ብዘይ ምርዳእ ሰብ ግን ክመላለስ ዝፀንሐ ሞ ስለዚ ኮ ወንጌል ክብሰር ዘለዎ ስለዚ ኮ ፀጋ ክንገር ዘለዎ ወንጌል ኮ ብስራት እዩ። ጎይታ የሱስ ክርስቶስ ስለ ሓጢአትካ ሞይቱ እዩ፣ ስለ ፅድቅካ ድማ ተንስ እዩ። እግዚኣብሔር ምሕረት ገይርካ ክርስቶስ እዩ ስለዘፍቀረካ ፅድቁ ለጊስልካ እዩ። ስለዚ ጎይታ የሱስ ክርስቶስ ኣብ መስቀል ክስቀል ከሎ እግዚኣብሔር ኣምላኽ ንሰብ ስለዘፍቀሮ ማንም ሰብ ድማ ሲኦል ክኸይ ስለዘይደለየ እግዚኣብሄር ንክርስቶስ የሱስ ምክንያቱ ብዘይ ምፍሳስ ደም ሕገት ሓጢኣት የለን ዝብል ቃል ኣምላኽ ባዕሉ ዝተዛረቡ ነዚ ከፅንዖ ስለ ዘለዎ ደም ክፈስስ ኣሎ። ስለዚ ነዚ መውቃዕቲ እዚ ድማ ጎይታ የሱስ ክርስቶስ ደሙ ከፍስስ ፈቃደኛ ኮይኑ ስለዚ ንክርስቶስ የሱስ ዝወቅዖ እግዚኣብሄር ኣምላኽ ባዕሉ። ስለዚ እቲ ናቱ ፅድቂ ጎይታ የሱስ ክርስቶስ ነቶም ተቀበልዎ ዘበሉ ሂብዎም እዩ። እቲ ናቶም ሓጢያት ድማ ጎይታ የሱስ ክርስቶስ ወሲድዎ ናይ ሰብ ሓጢያት ማለት እዩ። ስለዚ ጎይታ የሱስ ክርስቶስ ካልኣይ ቆሮንቶስ 5 ምዕራፍ ዋላ ጥቅስ 20 ድሕሪናያ ንሕና ብኡ ፅድቂ ኣምላኽ ክንከውን እዩ ክርስቶስ የሱስ ሓጢያት ኮነ። ስለዚ እግዚኣብሔር ኣምላኽ ንሓጢያት ይወቂዕዎ። ስለዚ ክርስቶስ የሱስ ሓጢያት ብምዃኑ ኣብ መስቀል ብምውቅዑ፣ ኣብ መስቀል ብምማቱ፣ ኣብ መስቀል ደሙ ብምፍሳሱ በጃነት ናይ ሓጢያት ረኺብና ማለት እዩ። ሰብ ረኪቡ ተኻናዊሉ ናይ ሰብ በጃነት ክርስቶስ የሱስ ምስተሰኻ ፅድቂ ናይ ሰብ ተኻናዊኑ ማለት እዩ። እግዚኣብሔር ተመስገን ይኹን። ስለዚ ሰብ ምስ ሞተ ይኮነን መንግስቲ ኣምላኽ
መንግስተ ሰማይ ወርስ ካገለ ክትብሎ ኮማ ይኮነ መጽሐፍ ግዘሰም ስለዚ ይህወት ኮሎ ጎይታ ኢየሱስ ክርስቶስ ዝገበረሉ ምድሓን ምስ ኣመነ ናብቲ ጎይታ ኢየሱስ ክርስቶስ ዝሰርሖ ምድሓን እዩ ዝኣቱ ማለት እዩ ብሓፂሩ ተኻፋሊ በረኸት እግዚኣብሔር ይኸውን እግዚኣብሔር ተመስገነ እዩ የሱስ ጎይታ እዩ ስለዚ ምድሓና ቀዲሙ ዝፀገብረ ብክርስቶስ የሱስ እዩ ናብኡ ግን ንክኣቱ እንታይ የድልዮ ወንጌል ክሰማዕ ኣለዎ ብስራት ንዑ ከዓ ክኣምን ኣለዎ ማለት እዩ ስለዚ ኤፌሶን ቀዳማይ ምዕራፍ ንስካትኩም ይሽሉ ነቲ ቃል ሓቂ ምሰማዕኹም እዩ እዚ ድማ ወንጌል ብዛዕባ ክርስቶስ የሱስ እዩ ነዚ ምሰማዕኹም እሞ ብኡ ምስ ኣመንኩም እዩ ንሱ በዕሉ እግዚኣብሔር ካ እንታይ ገይሩ ንሱ በዕሉ ካ ኢሉ ብመንፈስ ሓቲሙስ ናቱ ገይሩ ወኒሉ እቲ መንፈስ እቲ ከዓ ኢሉ ንምድሓን ጥሪቱስ ንውዳሰ ክብሩ ዕርቡን ርስትና እዩ የሱስ ተመስገነ ይኹን እግዚኣብሔር ይባረኽ ስለዚ ሰብ ኣብ ምድሪ ክበሎ እዩ መድሓኑ ከረጋግ ዘሎ የሱስ ተመስገነ እዩ ኣብቲ ጎይታ ምስተቐበልና ሽዑ እያ መንግስተ ሰማይ ኣድያ ንሕና ፊዚክሊ ብዝበላ ንሃሉ ኣብ የማን ኣቦ ከም ኢና ዘለና ቃል ኣምላኽንኩም ስለዚ ሓንቲ ምክንያቱ ምሽ ክሳይሉ ጎይታ የሱስ ክርስቶስ ኣብ ወንጌል ዮሃንስ 17 እንታይ ተዛሪቡ ጎይታ የሱስ ወኣቦ ኢሉ እዞም ዝሃብካ ንስ ከምቲ ኣነ ንስኻን ሓደ ዝኮና ንሳቶም ድማ ሓደ ምሳና ምእንቲ ክኾኑ ዝሃብካ ንክብርስ ሃብክዎም እግዚኣብሔር ተመስገነ ይኹን ስለዚ ኣብ የማን ግርማ ኣምላኽ ምስ ክርስቶስ ተቐሚትና እዩ ሓደ ውሉድ ኣምላኽ ጎይታ የሱስ ክርስቶስ ምስ ኣመነ ናይ የሱስ ክርስቶስ ዘበለ ኩሉ ይምልከቶ እዩ ቤተሰብ ኣምላኽ ኮይኑ ማለት እዩ ንስኻትኩም ስቀደም ኣይተማሓርኩምን ነርኩም ሕጂ ግን ተማሓርኩም ኢኹም ቀደም ርሑቃት ነርኩም ሕጂ ኸ ብክርስቶስ የሱስ ቀሪብኩም ኢኹም ቀደም ኣይተማሓርኩምን ኣይቀረብኩምን ቤተሰብ ኣምላኽ ኣይነበርኩም ሕጂ ግን ቤተሰብ ኣምላኽ ኢኹም ጥሪት ኣምላኽ ኢኹም ዝብል ማለት እግዚኣብሔር ተመስገነ እዩ የሱስ ይባረኽ ንበዓሉ ወንጌል ዮሃንስ ቀዳማይ ምዕራፍ ጥቕሲ 12 እንታይ ዝብል ናብቶም ናቱ መፀእቶም ናቱ ኣይተቐብሎ ነቶም ዝተቀበሉ ዘበሉ ብስሙ ንዝኣምኑ ግን ውሉድ ኣምላኽ ክኾኑ መሰል ሃቦም እዩ እዚኣቶም ድማ ካብ ሰብኣይ ተወልዱ እዩ ካብ ስጋ ተወልዱ ካብ ድላይ ሰብኣይ ካብ ድላይ ሰበይቲ ተወልዱ እዚኣቶም ካብ ኣምላኽ እዮም ተወሊዶም ስለዚ ውሉድ ዘበለ ድማ ወራስ እዩ ስለዚ ንጎይታ የሱስ ክርስቶስ ምቕባል ወይ ብስሙ ምእማን እዚኣ መሰል ውልድነት ክህልወካ ወራሲ ክትከውን ድማ ትገብረካ ማንነት እዩ ማለት እዩ ስለዚ ሮሜ 8:17 ታይ ውሉድ ኣምላኽ ከም ዝኮና እቲ መንፈስ እዩ ምስ መንፈስና ኮይኑ ዝምስክር ውሉድ ካብ ኮና ድማ ወረስ ኢና ዝብል ማለት እዩ እግዚኣብሔር ተመስገን እዩ ስሙ ይባረኽ እንታይ እዩ ዝብል ኣፖስትል ነዝነዚ ነዝነዝብል ኣለኹ ኣነ ኣብ ስብከት ዘለኹ ይመስለኒ ኣሎ ብጣዕሚ ደስ ዝብል እዩ በቲ እናተዘራረብና እውን መንፈስ ስለ ዝመልአና ዘሎ እግዚኣብሄር ክብሪ ይኹኖ ተስፊ ሓወይ ኩሉ ግዜ ኣዘራረቢትላ ኣብ ገ ውላ ቦርኒ ኤጌኖ እንብሎ ግን ስትል ፅድቂ ምስ ግብሪ ንተሓሓዞ ኢና ስለዚ ፅድቂ ክርስትያን መንጩ እንታይ እዩ ገለገለ ከዓ ምሽ ክስታይ ይብሉ እዮም ኣብ ዓለም ከለካሲ ፀዲቀ ትብል ፀዲቕካ ናይ ፀዲቕካ ሕትን ገለ ትብል ኣላ ሕጂ ምንጪ ክርስትያን ፀዲቀ ማለት ከ እንታይ ማለት እዩ ፅድቂ ናይ ክርስትያን ከ ምንጩ እንታይ እዩ ክብርን እግዚኣብሔር ኹም ብመሰረቱ ፅድቂ ስ ጊፍት ውበት ናይ ሓደ ክርስትያን ፅድቂ ናቱ ስራሕ ኣይኮነን ናይ ሓደ ክርስትያን ፅድቂ ናይ ገዛ ርስቱ ፅድቂ ኣይኮነ ናይ ክርስቶስ የሱስ ፅድቂ እዩ ተቐቢሉ ማለት እዩ እዚ ጎይታ የሱስ ክርስቶስ ምቕባል ማለት እኮ ፅድቂ ምቕባል ማለት እዩ ቅድስትና ምቕባል ማለት እዩ ፅድቂ የብልካ ተቐባልነት የብልካ ተቐባልነት ንክትረክብ ኢኻ ጎይታ የሱስ ክርስቶስ ትቕበሉ ንኣብነት ሰማይ ወይ ድማ እግዚኣብሔር ኣቦ ዝተቐበሉ ንክርስቶስ የሱስ እዩ እዚ ፅድቂ ተቐባልነት ምርካብን ንጎይታ የሱስ ክርስቶስ እዩ ተቐቢሉ ንሕና ከዓ ንክርስቶስ ብምቕባልና ወይ ኣብ ውሽጢ የሱስ ብምርታውና ተቐባልነት ንረክብ ማለት እዩ ስለዚ እዩ ኣቐዲመ ጥቕስያ ፀኒሐ ካልኣይ ቆሮንቶስ 5 ምዕራፍ ጥቕሲ 20 ንሕና ፅድቂ ኣምላኽ ምእንቲ ክንከውን እዩ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክናና ሓጢኣት ዝወ ሓደ ሰብ ፃድቕ ዝኮነ ኩ ክርስቶስ የሱስ ሓጢኣት ስለ ዝወሰዶ ሞ
ስና ኢየሱስ ክርስቶስ ጽድቅ ስናቱ ቃ ስለዛሃጎሙ ስለተቀበሎ በዚህ ጻድቆ ግብሩ ይኮን። ስለዚህ ግብረ አምላካ ናምነ ጽድቅሲ በዚህ ግብሪ ኮንቲዩ ዝብል ነገር መጽሐፍ ቅዱስ አብ ወንጌል ዮሐንስ ሻርሻይ ማዕራፍ ከምዚ ዝብል ቃል አለ። አጥቶ ሰይስራን ሽሙንተ ወይ ድማ ካብ ካጥቶ ሰይስራን ሽልሽን ከንዚ ኢየሱስ ድማ እትደልዩኒ ዘለኹም ሲ እንጌራ ስለዝበላዓኹምን ዝጸገብኩምን ኢኹም እምበር ተኣምራት ስለዝረኣኹም ከም ዘይኮንኩም ብሓቂ ብሓቂ ይብለኩም ኣለኹ። ወዲ ሰብ ንዑ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለኣለም ሂወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ኢሉ መለሰሎም። ስለዚ ንሳቶም ግብረ ኣምላኽ ክንገብር ሲ እንታይ ንግበር በልዎ። ኢየሱስ ከዓ ግብረ ኣምላኽ በቲ ንሱ ዝኣመኖ በቲ ንሱ ዝለኣኾ ከተኣምኑ እዩ በሎም። ስለዚ ግብረ ኣምላኽ በቲ ክርስቶስ ኢየሱስ ካብ ኣቦ ዝተላኣኸ ምእማን እዩ ብሎም ኣሎ። ስለዚ ግብረ ኣምላኽ እንታይ እዩ? ወይ ድማ ጽድቂ ብዘይ ግብሪ ማለት ሲ ንሕና ዝተቐበልናዮ ጽድቂ ብግብርና ዝመፀ ብክእለትና ዝመፀ ጽድቂ ኣይኮነ። ክርስቶስ ኢየሱስ ወይ ድማ ናይ ኢየሱስ ክርስቶስ ጽድቂ ኢና ተቐቢልና። ጽድቂ ከዓ ማንነት እዩ። ስለዚ ከምቲ ብሓደ ኣቐዲሞ ዘንበብኮ ሮሜ 5 ምዕራፍ ጥቕሲ 19 ኣዳም ስለዝበደለ ናይ ሓጢኣት ማንነት ሓጢኣት ዝኾነ ሰብ ከምኡ ከዓ ዘርኢ ስለዝቀየረ ናብ ኢየሱስ ክርስቶስ ብምምፅኡ ሰብ ናይ ጽድቂ ማንነት ሒዙ እምበር ንሱ ብዝገበሮ ተግባራት ኣይኮነ ፃድቅ ዝኾን ሓደ ክርስትያን። እግዚኣብሔር ዘመስገን ይኹን። ስለዚ ጽድቂ ማንነት እዩ ጽድቂ ዘርኢ። ስለዚ እዩ ኮ ካብ ዘይጠፍእ ዘርኢ ተወሊድኩም ኢኹም። ስለዚ እዩ ኮ ጻድቃን ኢሉ ዝፅዋዕና ኮ ብዚ ኮ እግዚኣብሔር ተመስገን ይኹም። ስለዚ ጀነሬሽን ኢና ቀይርና ማለት እዩ። እቲ ዘርኢ እዩ ሓጢአተኛ ዝብሉ ማንነት ይብና ካብ ጽድቂ ዘውፃና ዘርኢ ድማ ናብ ጽድቂ መሊስና ማለት እዩ። ንሱ ከዓ ክርስቶስ ኢየሱስ። ስለዚ ሓደ ውሉደ ኣምላኽ ሓደ ኣማኒ ናቱ ጽድቂ ይኮነ ዘለዎ ብግብሩ ላዕለን ታሕትን ኢሉ ዘምፀኦ ጽድቂ እውን ወዲ ሓደ እዩ። ናይ ሰብ ጽድቂ ፅዩቅ ጨርቂ ኢሉ ኢሳያስ ክዛርቡ ክንዲ ዝገበርካ ግበር ክንዲ ዝሰራሕካ ስራሕ ብግብርካ ክፀድቅ የልካ ምሕሳብ ማለት ምንም ተቐባልነት ይውና ብማ ተቐባልነት ዘለዎ ፅድቂ ናይ ኢየሱስ ክርስቶስ። ስለዚ ሓደ ክርስትያን ድማ ዝተቐበሎ እዚ ናይ ኢየሱስ ክርስቶስ ፅድቂ እዩ። ስለዚ ናይ ኢየሱስ ክርስቶስ ፅድቂ ኢና ተቐቢልና ዘለና ማለት እዩ። እዚ ከዓ ማንነት እዩ። እዚ ውህበት እዚ ጊፍት እግዚኣብሔር ተመስገን ይኹን። ሰሪሕካ ተምፅኦ ይኮነን ማለት ስሙ ይባረኽ። ብሓቂ እንታይ ኮይኑ ከዓ ድስማዕኒ ዝመፀናሉ ቤት እምነት ኮነ ወይ እቲ ዝመፀናሉ ኢንቫይሮንመንት ከምዚ ናይ ፃዕሪ ወላ ኣብ ስራሕ ፃዕሪ ኣብ መነባብሮ ፃዕሪ እዩ። ዝሓለፈ ግዜ ምስ ሓደ ሓዊ ከምኡ ኢልና ንዘራረብ ነርና ማሽን እኳን ምስኣት ወት ኣብ ኤርትራ ሲ ኣይተፅርን እያ ባዕልና ኢና ኢልካስ ባዕልና ኢና ንሓፅቦ ሕጂ ብፃዕሪ ዝመፀና ስለዝኮነ ፀዲቀ ኣለኹ ወይ ምግባር በቃ ገሊ ባዕልና እንተወሲኽናሉ ጥራሕና ናብ ምልኣት ክንበፅሕ ዝመስለና ውች ኣይኮነን። ምልኣትና ክርስቶስ እዩ። ንሱ ምስ ሓዝካ ኢኻ ናብቲ ምልኣት ተኣቱ እዘይኮይኑ ብገብርናስ። ስለዚ ክርስቶስ እውን ናይ ምድለየን ነይሩ ምምፃእ ማለት እዩ። ብጣዕሚ ደስ ዝብል እዩ። ውችዝ ብጣዕሚ ኢካ ጌርካ ፅገሊፅካያ ዘለካ ቅድምና መወዳእታ ምካደይ ናይ ምምስጋን ግዜ እውን ክበካ ቅድምናኡ ምካደይ ግን ንእሽተይ መንእሰይ ኢካ ብዙሕ ፊቸር ዝፅበይካ ነገር ኢካ ከመካ ከዓ መንእሰያት ኣለው ብዓለም ገዲፍካዮም ዝመፅካ ወይም ኣብ ቦይታ ኮይኖም ከዓኒ ከምዚ ምሽ ቁርብ ክሳይ ዘይከውኑ ዘለው ንመንእሰያት እንታይ ተ ስለ ኤርትራ ከ እንታይ ይረአለካ? እግዚኣብሔር ዝተመስገነ ይኹን። ናይ ዝኾነ ይኹን ሪዛልት ምህሮታት እዩ። ስለዚ ሰብ መንገድታቱ ምህሮታት እዩ። ብሰምዖ ትምህርትታት ንሱ እዩ ንሰብ መንገድታቱ።
ስለዚ ሰባት ንኣብነት በዚ ናይ ፅድቂ ቅድስትና ኮንፊዝ ዝኮኑ ምህሮታት ይኮም ዝገብሮ እዚ ገሊኡ ምህሮታት ናይ ፀጋ ንባዕሉ ኣንቲ ቁርብ ጠቂስና ነርና ናይ ፀጋ ምህሮታት ኣብ ክርስቶስ የሱስ ዝሰረተ ኮይኑ ኣብቲ የሱስ ክርስቶስ ዝገበሮ ኣብ መስቀል ዝተወደአ ስራሕ ደበስር እዩ ማለት እዩ ብኣንፃሩ ድማ ናይ ሙሴ ወይ ድማ ኣብ መንበር ፍርዲ ሙሴ ተቐሚጦም ምህሮታት ዝሕልፉ ኣለው ንሱ ድማ ተገይርሉ ክንሱ ሰብ ብሕጂ ንክግበረሉ ዘርኢ ፃድቅ ክንሱ ሓጢአተኛ ገይሩ ዘርኢ ተባሪኩ ክንሱ መርገም ከም ዘለዎ ገይሩ ዘርኢ ምህሮታት እዚ ዘሎ ናይ ሰብ ሪዛልት ማለት እዩ ኣብዚ ክልተ እዚ ዘሎ ስለዚ ሰባት መንእስያት ብናይ ፀጋ ምህሮታት ሂወቶም ክስለም ከም ዝክእል ብናይ ፀጋ ምህሮታት ሂወቶም ክቅየር ከም ዝክእል እዚ ናተይ ልግዋ ማለት እዩ ሃገር ከዓ ኤርትራ ትልውጥ ብናይ ፀጋ ምህሮ እዩ ሓፂ እዩ እግዚኣብሔር ተመስግን እዩ እዚ ድማ ብዛዕባ ኤርትራ እግዚኣብሔር ተመስገን ይኹን ኣምላኽ ብዙሕ ቃል ለቂቁሉ ብዛዕባ ብዙሓ ናይ እግዚኣብሔር ሰባት ካብ ሃዋርያ ሓነሽ ጀሚርካ ብዛዕባ ኣምላኽ ተዛረቦም ኣሎ ንዓይ እውን ብግለይ ብዛዕባ ኤርትራ ኣዝያ ብልፅ ንብዙሓት ንምፅናዕ ምክንያት ንብዙሓት ንበረከት ምክንያት ከም ትኸውን እግዚኣብሔር ተዛሪቡን ኣሎ ግናቲ ቀንዲ ናይ ወለዶ ለውጢ ኣብ ዓድና ኣብ ጀነሬሽን ወለዶ ዝልወጠሉ መንገድታት ብምህሮ ናይ ፀጋ ጥራይ እዩ እግዚኣብሔር ተመስገን እዩ ስለዚ ኩሉ ግዜ ንኣብነት መርገም ዝበሃል ስለናይ ዓድና መርገም ንፀሊ ዝበሃል ቋንቋ ኣሎ ኤርትራ መርገም ዝበሃል ይብላ ማይ ናይ ምርዳእ ጉዳይ ይባሓት እዩ ስለዚ ምርዱ ሰብ ክስተካከል እንተኮይኑ ከዓ ናይ ፀጋ ምህሮ ክሰምዓሉ እግዚኣብሔር ተመስገን እዩ ምክንያቱ መፅሓፍ ቅዱስ ነቲ ኣብ ሰማያዊ ምድሪ ዘሎ ምስ ገዛ ርእሱ ተዓሪቆን ተዓሪቁን ምድሪ ከዓ ናይ ገዛ ርእሱ ውን ሓንቲ የብሉ ማለት እዩ ስለዚ ኣብ ምርዳና ግን ኩሉ ግዜ ክስተካከል ዘለዎ ምርዳና ስለዚ ህዝብና ናብ በረከት ህዝብና ክፃናናዓይ ዘለዎ ማለት እዩ ወለዶ ዓይለ ኣምላኽ ይክሰምዕ ዘሎ ወለዶ ፍቅሪ እግዚኣብሔር ይክሰምዕ ዘሎ ወለዶ በረከት ኣምላኽ ይክሰምዕ ዘለዎ ማለት እዩ እዚ ምህሮታት እዚ በዚ ዝብ ስለዚ ዝተለወጠ ሕብረተሰብ ዝተለወጠ ወለዶ ዕውዝ ዝኮነ ወለዶ ንምጥራይ ናይ ፀጋ ምህሮታት ከልየና እዩ ማለት እዩ እግዚኣብሔር ተመስገን ይኹን የሱስ ይባረኽ እግዚኣብሔር ይባረኽ ያ ሓደ ካብኡ ንኣብነት እዚ ሕጂ ተጀሚሩ ዘሎ ናይ ኤብሮን ሳተላይት ሓደ ካብኡ ንወለደና ናይ ለውጢ ምክንያት እዩ ንሃገርና ናይ ለውጢ ምክንያት እዩ ወንጌል ብስራት እዩ ወንጌል ዓወት እዩ ወንጌል በረከት እዩ ወንጌል ናይ ለውጢ ምንጪ እዩ ስለዚ በዚ ሳተላይት ኣብ ዓድና ወለዶ ለውጢ ይከናወና ኣሎ ገና ድማ ክንደይ ለውጢ ንርኢና ማለት እዩ እግዚኣብሔር ተመስገን እዩ ስለዚ ኣነ ሃገር ናይ ሃገር መፍትሒ ኣብ ናይ እግዚኣብሔር ሰባት እዩ ናይ ወለዶ መፍትሒ ኣብ ናይ እግዚኣብሔር ሰባት እዩ የሱስ ተመስገን እዩ ስለዚ እዚ ብምስትውዓል ነቶም እግዚኣብሔር ዘለዓሎም ኣምላኽ ዝሃበና ናይ እግዚኣብሔር ሰባት ኣቓልቡ ወሂድና ፈለዋ ክንገብር እዚ ላጎ ማለት እዩ እግዚኣብሔር ተመስገን እዩ የሱስ ይባረኽ ኣሜን ብሓቂ የስ ፕሬዝ ጋድ ብዒንትና እውን ክርአን እግዚኣብሔር ከርእየና እዩ እንታይ ኣለ ኩሉ ግዜ ተስፋሓ ወይ ማለት እዩ ንስኻ ሕጂ ኣብ ኣሜሪካ ኣለካ ኣነ ካልእ ዓዲ ኣለኹ ማለት ካብ ስደት ምስ ወፀናሲ ብዙሕ ነናቱ ዓዲ እንታይ ዝበሃል ኣለዎ ቻሌንጅ ሎ ኣብ ዓድና ርኢናዮ ደ ንፈልጥ ነውሪ ዝበሃል ከማ በቲ ባህሊ ማለት እዩ ሕጂ ሓጢኣት ናይ ኤርትራ እዩ ኣፅሒዋ ክበሃል እንከሎ እቲ ሰብ ዓሰርተ ግዜ ክናሳሕ ሓጢኣት ናይ ኣሜሪካ ዶ በዝሕ ናይ ኤርትራ ማለት ኣይዶኖ ብጣዕሚ እያ ትገርመኒ እዚኣ ማለት ሓጢኣት ሓጢኣት እዩ ኣምላ ሓጢኣት እዩ ነቲ ህዝቢ እንዳተባሃለ ነቲ ህዝቢ ንምግባር ብጣዕሚ እዩ ልበይ ዝስማዓኒ ኣብ ምዕቡል ሃገራት ዘለኹም ና ንፈልጦ ኣለና ብዙሕ ነገራት ኣለው ዓድና ዘይግበር ከም ባህሊ ከማኒ ሞከ ናይ ባይብል ዝኮነ ጀስ ሓጢኣት ኣይኮነን በ ከምዝበልካ ናይ ጀነሬሽን ለውጢ እዩ
ሓቂ ፕሬስካ እዚ ከዓ ናይ ፀጋ ትምህርትታት ይውክል እውቶ ናይ እግዚኣብሄር ሰባት ከዓ ክትስኡ ከለዉ ከነኽብሮም ነንሕድሕድናስታ መንግስቲ ሲ ኣብ ነንሕድሕድና ተዘይተቀባቢልናስ ዓይነት መንግስቲ ኣብ ክትቀውም ኣብ ነንሕድሕድና ምቅብባል ክኸውን ብጣዕሚ እየ ዝፅሊ ብዛዕባ እዚ ነገር ማለት እዩ እና ኣብ መወዳእታ ከተመስግኖም እትደሊ ሰባት ኣለዉ ኣፖርቹኒቲ ንዓኸክበካ እሺ ቅድሚ ግን ገለ ናይቲ ሓጢያት ናይ ሃገርና ሓጢያት እዩ ናይ ህዝብና ሓጢያት እዩ ዝበሃል ነገር እዚ ማለት እንታይ ማለት እዩ ናይ ህዝብና ሓጢያት እዩ ከምኡ ዝገብር ዘሎ ሞ እዚ ማለት ናይ ኣምላኽ ምፅላ ማለት እዩ ሓፂ ንሕና ኣብ ኤርትራ ዝተገብረ ሓጢያታት እግዚኣብሄር ይወቕዓና ኣሎ እግዚኣብሄር ናብ በረኸት ኮይናኣቱ ናብ ለብቲ ኮይናኣቱ ቢኮዝ ኦፍ ሓጢያትናስ ይቐፅዓና ኣሎ ዝብል ቋንቋ እዩ ሓፂ እዚ ናይ ኣምላኽ ምፅላ ምክንያቱ እግዚኣብሄር ንዓለም ምልእቲ ኮይኑ ኣይኮነን ንኤርትራ ንዓለም ምልእቲ ኮይኑ ምስ ርእሱ ክዕረቃ ከሎ ኣብ ክርስቶስ ነገር እዩ በደ ሎም ይሓዝ ዘለ በደ ናይ ማንማ ኣይፈጠን እዩ ናይ ወላ ሓደ ይፈልን እግዚኣብሄር ናይ ወላ ሓደ በደ ናይ ኤርትራ ይኹን ናይ ኣሜሪካ ይኹን ናይ ፀሊም ይኹን ናይ ፃዕዳ ይኹን ኣብ ክርስቶስ የሱስ በደሎም ስለተወቅዐ እግዚኣብሄር ተሃኑ ስለዘውፀ ናይ ኩሎም በደል ኣይፈልጦን እዩ እግዚኣብሄር ተመስገን እዩ ስለዚ ኣምላኽ ዝወቕዖ ሃገር የለ እግዚኣብሄር ዘባድሞ ሃገር የለ ንሱ ኮ ሰናይ ኮዩ ብርሃን ኮዩ ከመይ ድ እግዚኣብሄር ከመይ ድ ናርስእሎ እግዚኣብሄር ኮ በዚ ሓጢኣት ኢልና ንሕና ኦፌን ንኾኖ ንስንብዶ ከምኡ ኮ ይኮነ እግዚኣብሄር ከምኡ ኣይኮነን ኣምላኽ ፍቅር እዩ እዚ እግዚኣብሄር ብመሰረቱ ናይ በረከት ኣምላኽ እዩ እግዚኣብሄር ተመስገነ ይኹን ስለዚ ንዝኾነ ይኹን ሃገር ንዝኾነ ይኹን ወለዶ እግዚኣብሄር ቢኮዝ ኦፍ ሓጢኣቱ ኣይወቕዖን እዩ ንክርስቶስ ዩስ ሓንፃ ስለዝወቕዖ ማለት እዩ እግዚኣብሄር ተመስገነ እዩ እዚ ሓጢኣት ናይ ማንም ኣይፈልጥ ማለት እዩ እግዚኣብሄር የሱስ ብወይታ እዩ ኤርትራ ከዓ ብርክቲ እያ ና ዓድና ብርክቲ ህዝብና ብሩክ ህዝብና ብሩክ ሃገርና እውን ብፁግ እዩ እግዚኣብሄር ተመስገነ እዩ የሱስ ጎይታ እዩ መርገም የብሉ ዋላ ጥንቆላ ይብሉ የለን ከምኡ ዝበሃል ኣይሰርሕ እግዚኣብሄር ተመስገነ እዩ ንሕና ዝተባረክና ህዝቢ ኢና እግዚኣብሄር ድማ ኪዳን ዘለና ህዝቢ ኢና ኣምላኽ ድማ ምሳና ዝዓይ ዘሎ ህዝቢ ኢና ማለት እዩ እግዚኣብሄር ተመስገነ እዩ የሱስ ይባረክ ወንደርፉል ብሓቂ የስ ዓመተ ምሕረት እናተባሃልካ ባዕልካ ዓመተ ኩነነ ምግባር ስታይ ኣይኮነት እዚኣ ወንጀል ይብል ኣፖስል እዚኣ ወንጀል እያ ስለዚ መወዳእታ ተስፊሓ ወይ ተመስግኖም ዘለካ በዚ ኣጋጣሚ እዚበዚ ኣጋጣሚ ንእግዚኣብሄር ከመስኩኖ ይደሊ ምክንያቱ ካብ ሓመድ ኣልዒሉ ሰብ ዝገብር ኣምላኽ ስጋ ሓጂ ብሂወት ደሳልየን ዘሎ ልዑል እግዚኣብሄር ስሙ እዩ ይባረኽ እግዚኣብሄር ይመስገን ከምኡ ድማ ኣብ ሂወተይ ኣነ ናብ ቦይታ ክመፅእ ምክንያት ዝኮኑ ሰባት ኣብዚ ሃገር ኣሜሪካ ኣብ ስያር ዘለዉ ከምኡ ብራኒዎ ቸርች ከምኡ ብግሊ እውን ኣብዚ ከተማ ዘለዉ ክርስትያናት ካብዚ ከተማ ወፃኢ ድማ ኣምላኽ ባርኩም ክብል ይደሊ ማለት እዩ ቴንኪ ይኩል ከምኡ ድማ እግዚኣብሄር ከመስግነ ይኹም ኣባርያ ሓነሽ ናይ ኣምላኽ ሰብ ኣዝ ከመስግኖ ይደሊ ስለቲ ሰዓቱ ስለቲ ፍቅሩ ስለቲ ምሕብሓቡ ስለቲ ከይሰልከየ ኤቨሪ ሲንግል ደይ ኣነ ክዓቢ መታን ኣነ ክፀናንዕ መታን ኣነ ደው ክብል መታን ኣነ ምስራኤየ ምስ ቪዥነይ ክራኸብ መታን ዝለቀለዩ ዘሎ ናይ እግዚኣብሄር ቃል ስለቲ ኩሉ ፀሎት ይኹን ኩሉ ምክሪ ይኹን ኣዝየ ከመስግኑ ይደልዩ ማለት እዩ እግዚኣብሄር ተመስግን እዩ ከምኡ ድማ ንዓኸ ኣሴማ ኣዝየ ከመስግነ ክደል እግዚኣብሄር ባርኪ ስለዚ ዕድል ድማ ስለዝሃብ ብፀጋ ኣምላኽ እግዚኣብሄር ይባርኪ ቴንክ ዩ እዚ ስለቶም ዝሰምዑና ዘለዉ ቅዱሳን ድማ እግዚኣብሄር ይባርኩም ቴንክ ዩ ክብል ደሊ ማለት እዩ የሱስ ተመስገነ ይኹም እግዚኣብሄር ይባርኽ ኣሜን ተስፋሓወይ ትዕላል ዝምኖ ነገር ኣይኮነ ካልኣይ ግዜ
እዚ ፀጋ እዚ እግዚኣብሄር ናይ ትምህርቲ ፀጋ ኣቕሚጥዎ ዘሎ ክንጥቀመሉ ኢና ካልኣይ ግዜ ብዕሙቕ ዝበለ ብባይብል ኢና ሕጂ ሓፈሻዊ ዕላል ክትላለ ከምዚ ዝበልካዮ ዓንቲ ቁርብ ጥቕሳ ኣቢልካዮ ነርካ መን ኢኻ ካብ መን መፂኻ ኢና ሕጂ ተላሊና ምክንያቱ ነቲ ፎር ደ ኔክስት ስቴፕ ስለንኸይድ ማለት እዩ ደፊኒትሊ ብቓል ኣምላኽ ኣስፊሕና ክንመፅ ኢና ካብሃውን ብዙሕ ነገራት ክንመሃር ኢና ክብርኒ ጎይታ ንበዓልቲ ቤትካ ውን ሰላም በለለይ ንደቅኻ ካብቲ ግዜኻ ናይ ስራሕካ ደቅኻ ክትሕልፎ ዝግብአካ ሰዓታት ነዚ ሸው እዚ ኣኽቢርካ ስለዝመፅካ ብጣዕሚ እየ ዘመስግነካ ቴንክዩ ስለዚ ክቡራት ተኸታተልቲ ኬብሮን ሸው እዚ ኬብሮን ሸው እዩ ከምዚ ክትርእይዎ ፅናሕኩም ምስተስፉሓውና ብጣዕሚ ኣገዳሲ ዝኾነ ቶፒክን ውጭስ ካብኡ እውን ብዙሕ ነገራት ተማሂርና ኣለና ካብቲ ምስክርነታት እውን ብዙሕ ነገር ተሳጊርና ኣለና ከምኡ እውን እዩ እግዚኣብሄር ይመስገን ስለዚ እዚ መደብ እዚ ክትከታተልዎ ምስ ትደልዩ ኣብ ናይልሳት ኬብሮን ኤሪትሪያን ገይሮም ኣለዉ ምስለኒ ሕጂ ብርሃን ቲቪ ብርሃን ኤሪትሪያ ገይሮም ኣለዉ ኣብኡ ክትከታተልዎ ትኽእሉ ኢኹም ኣብ ገፃት ዩቱብ ድማ ኣብ ፖስት ንሕነሽም ብምባል ክትረኽብዎ ትኽእሉ ኢኹም ስለዚ ብሮክለይቲ ስለምከታተልኩም እናዓደምኩም ቴንክ ዩ ሶ ማች